ክቡራት ተኸታተልቲ ኤረና፣ ከመይ ቀኒኹም? ንሎሚ ቪድዮ ኢና መፂና ዘለና። ክልተ ደቂ ኣንስትዮ ብዝተፈላለየ ርእይቶ ዓዲመየን ኣለኹ። ወይዘሮ ኣስገደት ምሕረተኣብ ካብ ካሊፎርኒያን ወይዘሮ ኢለን ተስፋ ገርግሽ ካብ ዳላስን እየን። ወይዘሮ ኣስገደት ምሕረተኣብ ንውልቃዊ ወኪላ ኮይና፣ ኣባል ማእከላይ ባይቶን ናይ ሰሜን ኣሜሪካ ናይ ዞባ ሽማግለ ኣባልን፣ ኣባል EDA ማለት ኤርትራዊ ዲሞክራሲያዊ ማሕበር ዘይመንግስታዊ ዝኾነ ትካል ኣባል ናይቲ ቦርድ እያ። ወይዘሮ ኢለን ተስፋ ገርግሽ ድማ ኣባል ባይቶ ይኣክል ሰሜን ኣሜሪካ ኮይና፣ ነቲ ምንቅስቃስ ወኪላ እያ ርእይቶኣ ክትህበና። ንክልቴኽን ብሽም ተኸታተልቲ ኤረና የመስግነክን። የቐንየለይ፣ ክብረት ይሃበለይ። ንሎሚ ኣራኺብና ዘሎ ርእስቲ፣ ቅድሚ ሕጂ ኣብ ዲሲ ኣብ ዝገበርክንኦ ኣኼባ ዓሚ ምዃኑ እዩ። ናይ ደቂ ኣንስትዮ ኣኼባ፣ ማሕበር ደቂ ኣንስትዮ ክቐውም ብደረጃ ዓለም ድብል ርእይቶ ነይሩ። ከምኡ ዓይነት ምሕፅንታታት እውን ተቐቢልክን ንዕኡ ትሰርሕ ሽማግለ ከም ዝቖምክን ሓበሬታ ነይርኒ። ሕጂ ድማ ነቲ ማሕበር ኣብ ምቋሙ በበይኑ ርእይቶ ከም ዝተኸሰተ ስለ ዝሰማዕኩ እየ ዓዲመክን። እንታይ እዩ እቲ በበይኑ ርእይቶ? ንሰማዕትና ወይ ንተኸታተልትና ከተብርሃልና። እወ፣ መጀመርያ ከመስግን እደሊ ንዓኽን ንኤረናን እዚ ዕድል እዚ ዝሃብኩምና ብጣዕሚ እየ ዘመስግን። ጽቡቕ እዩ እቲ ትገብርዎ መደባት። ካልኣይ ናብዚ ሕቶኺ ክኣቱ፣ እወ ሓቅኺ ዝሓለፈ ፌብርዋሪ ኣብ ዲሲ ናይ ሰሜን ኣሜሪካ ናይ ደቂ ኣንስትዮ ደለይቲ ፍትሒ ኮንፈረንስ ተገይሩ ነይሩ ማለት እዩ። ሕጂ እቲ ኮንፈረንስ ክብገስ ከሎ ኣብ ዲሲ ዘለዋ ደቂ ኣንስትዮ ኣበጊሰንኦ፣ ኣባላት ይኣክል እየን እውን ኣበጊሰንኦ። ንሕና ድማ እቲ ከምኡ ምስ ሰማዕና፣ ኦኬ፣ ማሕበር ደቂ ኣንስትዮ ናይ ኤርትራውያን ኣብ ሰሜን ኣሜሪካ ክምስረት እዩ ኢልና ኢና ተበጊስና ነይርና ማለት እዩ። ዳሕራይ ኣብ ትሕቲ ይኣክል እዩ ዝኸውን ገለ ዝብል ርእይቶ ምስ መጸ ግን፣ ዋ፣ እንታይ ኣብ ትሕቲ ይኣክል ንምንታይ ይኸውን ደኣ? ማሕበር ደቂ ኣንስትዮስ ብጉዳይና ብንመሰልና ኢና ክንውደብ ዘለና እምበር ኣብ ይኣክል ደኣ ኣለና እንዲና። ኣብ ይኣክል እኮ ኣለና ኦልሬዲ፣ እንታይ ምውዳብ ኣድልይና ደኣ ኣብ ትሕቲ ይኣክል ደኣ ዝብል ርእይቶ ነይሩ እዩ ማለት እዩ። ኣነ ክራኸበን እተን ከምኡ ዝብላ ኢለ እውን ሓቲተ እየ። በጋጣሚ እውን ኢለን እያ፣ ሓንቲ ካብተን መፅኤን ዝነበራ፣ ቁሩብ ኣብኡ ክንዘራረብ ፈቲና ነይርና ማለት እዩ። ብዝኾነ ኣብኡ ከይድና፣ ኣብኡ ክንከይድ ከለና ገለ ከማይ እየን ነይረን፣ ነፃ ማሕበር ደቂ ኣንስትዮ። ብልክዕ እቲ መድረኽ ናይ ይኣክል ህዝቢ ይኣክል ኢሉ ዝብገሰሉ ዘሎ እዩ። ኣብኡ ኣለና ኢና፣ ኩልና ኸዓ ንዕኡስ ንድግፍ ኢና ማለት እዩ። ግን ነፃ ማሕበር ደቂ ኣንስትዮ ንመሰልና ዝጣበቕ ማሕበር ክንምስርት፣ ኣብ ትሕቲ ተፅዕኖ ናይ ዝኾነ ይኹን ማሕበር ይኹን ውድብ ይኹን ዘይህሉ ነፃ ዝኾነ ማሕበር ክንምስርት ኢልና ኢና ከይድና ማለት እዩ። ኣብኡ ብዙሓት ደቂ ኣንስትዮ ተኣኪብና፣ ጽቡቕ ኮንፈረንስ ኮይኑ ብሜድያ ተቓሊሑ ነይሩ፣ ርኢኹሞ ነይርኩም ኢኹም። ኣብኡ ብዙሓት ከም ናተይ ርእይቶ ዝነበረን ነይረን፣ ብዙሓት ከዓ ኣብ ትሕቲ ይኣክል ክኸውን ኣለዎ ዝብላ ነይረን ማለት እዩ። ድሒሩ እዩ ዝርዳእና ነዚ ማለት እዩ። ኤኒወይ፣ ኣብኡ ግን በቲ ፕረስ ሪሊዝ ወይ ጋዜጣዊ መግለጺ ከም ዝገለጽናዮ መጠን፣ እቲ ስምምዕ ዝነበረ እንታይ እዩ? ብድልየተን ብምርጫ እውን ኣይኮነን። ማለትሲ ኢለክትድ ኮይነን ተመሪፀን ዘይኮነሲ፣ ብድምፂ መሪፅናየን ዘይኮነስ ባዕላተን ፈቓደኛታት ዝኾና ሸሞንተ ደቂ ኣንስትዮ ኣወሃሃድቲ ክኾና፣ ነቲ ካብ ኩሉ ከተማታት ዝመፃና ፋሕ ከይንብል ዝጥርንፋ፣ ናብቲ ካልኣይ መድረኽ ዘሰጋግራ። ካልኣይ መድረኽ ሕጂ እንታይ እዩ? ዘይተሳተፋ ከተማታት ኣሳቲፍካ፣ ንሕና ተመሊስና ኣብ ቦታና ጨናፍር ነቕውም፣ ባይሎስ ድራፍትድ ይኸውን፣ ንድፊ፣ ድሕሪኡ ናብ ጉባኤ ዘእትዋና ክኸውን እዩ ነይሩ እቲ መደብ። ከምኡ እዩ ከዓ ከይዱ ማለት እዩ። ድሕሪኡ እታ ወሃሃዲት ሽማግለ ስርሓ ምስ ጀመረት ግን፣ ኖ፣ ኣብ ትሕቲ ይኣክል ክኸውን ናይ ግድን እዩ። ምኽንያቱ ሕጂ ሓይልና ክመቓቐል የብሉን ገለገለ ዝብል ኣሎ። ኣነ እኳ ከምኡ ዝበለ የለን እየ ዝብል። ኣብዚ የሎ እዩ ትኽትዕ ዝኸይድ ዘሎ። ኩልና ግን ሓደ ርእይቶ ኣለና። ኣብቲ ዝዓበየስ ንሰማማዕ ኢና። ኣብ ዓድና ፍትሕን ሰላምን የለን፣ ከነምፅእ ኣለና ፍትሕን ሰላምን ዝብል ስምማዕ ኣለና። ሕጂ እተን ፍልልያት ዝበሃላ ዘለዋ፣ ኣነ ዘለኽዎ ሸነኽ ነፃ ማሕበር ደቂ ኣንስትዮ ኮይኑ ንመሰልና ዝጣበቕ፣ ካብ ተፅዕኖ ናይ ዝኾነ ይኹን ነፃ ዝኾነ ክህሉ ኣለዎ ዝብል ሸነኽ እዩ። እቲ ሓደ ሸነኽ ከዓ ኣብ ትሕቲ ይኣክል ክኸውን ኣለዎ ዝብል እዩ። እዚአን እየን እተን ፍልልይ ከም ዝርዳእኒ ዘሎ። ዝጎደለ እንተሎ ኢለን ወስኽሉ። ሕራይ፣ የቐንየለይ ወይዘሮ ስገደት። ወይዘሮ ኢሌን፣ እቲ መእተዊ ወይዘሮ ስገደት ስለ ዝገለጸቶ እቲ ናይ ኣብ ዲሲ ዝነበረ ክትዕ ብቐጥታ ኣብቲ ዝፈላሊ ዘሎ ርእይቶ እንተኣተኺ ምመረጽኩ። ኦኬ፣ ጽቡቕ። መጀመርያ የቐንየልና ንኤሬና ዝዓደምክና፣ ንሓረጎ ከዓ ከምዚ ገጽ ብገጽ ምርኣይና ብጣዕሚ ደስ ዝብለኒ። መጀመርያ ክብሎ ዝደሊ፣ ብጣዕሚ ክብሪ ኣለኒ ኣብ በዓል ኣስገደት፣ ናብ ብዙሓት ተጋደልቲ ንዓና ደስ ዘበለና እታ ናይ ሽዓ መዓልቲ ኣብ ዲሲ ክንራኸብ ከለና ከምዚ ኤርትራውያን ብሓደ ሓቢርና፣ ተጋደልቲ ናይ ህዝባዊ ግንባር፣ ተጋደልቲ ናይ ተጋድሎ ሓርነት ኤርትራ፣ ናይ ዋርሳይ፣ ናይ ሳዋ፣ ከም በዓል ኢለን ከዓ ተኺልና ንኣሜሪካ ድወፃና ማለት እዩ። ኣነ ኣብ ድሕሪ ናፅነት ድሕሪ ሓደ ወርሒ እየ ወፅየ። ብዙሕ ፅቡቕን ክሳይ ናይ ረኣኹ ማለት እዩ። ነዊሕ ዝበዝሕ ዕድመይ ስብ ዘየሕሊፈ እየ። ሕጂ ካብ ምንታይ እየ ክመፅእ? ኣነ ብዛዕባ ናይ ይኣክል እየ ክዛረብ ማለት እዩ። ካብ ከተማ ክመፅእ ከለኹ ኣነ ስለምንታይ ንይኣክል ወኪለ ኣለኹ? ንዳላስ ቀቅድሚ እቲ ናይ ይኣክል ማዕበል ምጅማሩ ማለት እዩ። ምስ ኣሕዋተይ፣ ኣቦታተይ፣ ኣያታተይ ኣብ ዳላስ ምጥርናፍ ነይሩና፣ ምንቅስቃስ ነይሩና ማለት እዩ። ሕጂ ከመይ ገይረ እየ እዚኣ ዲፈንድ ዝገብራ ዘለኹ? ናብኣ ኣነ ክመፅእ ኢለ ማለት እዩ። ሕጂ ናይ በይነይ ደይ ምዃኑ፣ ንዳላስ ወኪለ እየ፣ ንባይቶ ሕቡራት መንግስታት ኣሜሪካ ወኪለ ምዃነ ንክገልፃ እየ። ሕጂ ካብ ዳላስ ክመፅእ ከለኹ ድሕሪ እቲ መፀዋዕታ ምስ መፀ ኣብኣ ግን ከተነፅር እያ ወይዘሮ ኢለን። ሕራይ። ንሕና ብዛዕባ ደቂ ኣንስትዮ ኢና ንዛረብ ዘለና፣ ብዛዕባ እቲ ምቋም ደቂ ኣንስትዮ እምበር ብዛዕባ እቲ ናይ ይኣክል ባይቶ ሰሜን ኣሜሪካ ኣይኮናን። ናብኡ እኮ እየ ክመፀኪ ሓረጉ ሓፍተይ፣ ቆሪፅክኒ። ሕራይ፣ ኖ፣ ኖ፣ እስኺ ሕጂ ነተን ናይ ደቂ ኣንስትዮ ኣብ ይኣክል ዘለዋ ዲኺ ትውክሊ ዘለኺ ማለት እዩ? እዋ። ሕጂ ደቂ ኣንስትዮ እሳ ክትነፅር እየ ደልያ። Thank you። እንታይ ክብለኪ ኢለ፣ ከመይ ጌርና ከም ድመፃና ማለት እዩ። ሕጂ ኣነ ድሕሪ እቲ ናይ ይኣክል ምምስራት ኣብ ከተማና ምስ ተመለስና ናይ ደቂ ኣንስትዮ ኣብ ከተማና ከዓ ምንቅስቃስ ንግበር። ደቂ ኣንስትዮ ካብዚ ምንቅስቃስ ናይ ደለይቲ ፍትሒ ብጣዕሚ ድሒርና ስለ ዝነበርና ኩሉ ግዜ ንነብሰይ ዝወቕሳ እየ። ደቂ ኣንስትዮ ክዕወት ዘይከኣለ እዚ ምንቅስቃስ፣ ነቲ ስርዓት ክንስዕሮ ዘይከኣልና ደቂ ኣንስትዮ ስለ ዝደሓርና ኢና። ኩሉ ግዜ ካብ ነብሰይ ኣትሒዘ ዝወቕሳ ማለት እዩ። ሕጂ ብከተማ ዳላስ እንታይ ተባሂልና፣ ኣብቲ ከተማይ ማለት እዩ፣ ደቂ ኣንስትዮ ምንቅስቃስ ንግበር ከምኣ ተባሂልና ድሕሪ ይኣክል ደቂ ኣንስትዮ ተኣኻኺብና። እዚ እንዳመፀ ከሎ ሽዑ ናይ ማርች 8 ምድላው እንዳገበርና ከለና ንፌብሩዋሪ 8 ከምዚ ዕድመ ኣሎ ተባሂሉ ካብ ዲሲ ዕድመ መፀና ማለት እዩ። ሕጂ ንሓተን፣ ምክንያቱ ንሕና ኣብ ከተማና ናይ ይኣክል ደቂ ኣንስትዮ ኢና። ኣብ ከተማና ምስ ተሓተትና ናይ ምንታይ እዩ እዚ ምንቅስቃስ እዚ? እዚ ምንቅስቃስ ናይ ይኣክል እዩ። ከተማ ንነግሮም እንታይ ተበፂያ ሽዑ ነቲ ምንቅስቃስ ከምቲ ናይቲ ሜይ 24 ተገብረ ሕጂ እውን ሓገዝ ከድልየና እዩ፣ ከተማታት ይሓግዛ ተባሂሉ እተን ኣብቲ ናይ ባይቶ ዘለና ደቂ ኣንስትዮ ብምሉእና ጎስጓስ ጌርና፣ ነተን 41 ከተማታት ጎስጓስ ጌርና፣ ትኬታት ተሸይጡ፣ ደቂ ኣንስትዮ ጥራይ ዘይኮነ ነቶም ብምሉኦም ኣብ ከተማታትና ዝቕመጡ ከመይ ገይሮም ክሕግዝዎ ከም ዘለዎ ዋላ ዘይመፁ ትኬታት እንዳተሸጠ፣ ከመይ እዩ ነይሩ እቲ ናይ ንሕና ንስኹምን ዘይኮነ እንታይ ነይራ ጥርኑፋት ኤርትራውያን ብሓደ ሓቢርና ነዚ ስርዓት ንምእላይ እታ ናትና ካብ ዳላስ ዘበገሰትና ማለት እዩ። በይንኽን ኣብዚኣ ናይ ማርች 8 ካብ ትገብራ ሕበረአን እምበር ተባሂሉ ክንሓብረን ከድና። ሽዑ ክንቀርብ ከለና እንታይ መፅዩ? እታ ፍልልይ ከዓ ሽዓ ካብኣ መፅያ ማለት እዩ። ክንቀርብ ከለና እንታይ ይበሃል ኣሎ? ኖ፣ ኖ፣ ይኣክል ኣይትብላን ኢኽን። ኢንተርቪው ገለ ክንገብር ከለና፣ ከምዚ ፕሮሞት ክንገብሮ ክንቀርብ ከለና ይድወለና፣ ይኣክል ከይትጠቕሳ። ከመይ ገይረ ኣነ ይኣክል ኢለ ከተማይ ዝወከለት ኣብ ዲሲ ማለት ድዩ? ገና ንዲሲ ከይከድና ከለና፣ ኣብ ፕሮሞት ክገብር ሕጂ ናይ ባይቶ ኢንተርቪው ነይሩኒ። ናይ ፌብሩዋሪ 8 ፕሮሞት ክገብር ድልውቲ ነይረ ማለት እዩ። ኣብቲ ርእሲ ዘለና ኣኼባስ ክነግር። ሕጂ ቴሌፎን ተደዊሉኒ ይጥንቀቕ፣ ይኣክል ትበሃልሲ ከይትጠቕሲ። ይኣክል ኣየሕብርን እዩ። ይኣክል ከምዚ ይገብርኒ ይመፀና። ኣነ ካብ ከተማይ ክመፅእ ከለኹ ይኣክል እየ፣ ከተማይ ሰይዳትኒ ዘላ ይኣክል እየ። እዘን ደቂ ኣንስትዮ ከዓ ብዲሲ ተዓዲምና ዘለና እንታይ ድዩ ኢልና ንሓተን። እዚ ናይ ይኣክል እዩ፣ ናይ ይኣክል ምትእኽኻብ ኢለናና። ኦኬ፣ ፅቡቅ። ምስ ቀረብና ሽዑ ክልተ ሰሙን ድዩ ገለ ክተርፎ ከሎ እንደገና እንታይ ተባሂሉ ሽዑ? ኖ፣ ኖ፣ እዚ ናይ ይኣክል ኣይኮነን፣ እዚ ናይ ደቂ ኣንስትዮ ጥራይ፣ ደቂ ተባዕትዮ ክህልዉ የብሎምን። መዓት ሪስትሪክሽን መፂ ማለት፣ ትኬትና ቆሪፅና፣ ሆቴልና ኣቢልና፣ እንደገና ከተማታት ከዓ 50 ትኬት ተዋሂቡናስ 2000 ኣዋፂና ብዙሕ ንጓየየሉ ኣለና። እዚ ናይ ንስኹምን ገለ እንደይኮነ እታ ካብ ከተማና ብግርህነት ማለት እዩ፣ ካብ ከተማና ዘፀውዐትና ንዓ ሒዝና ንኸይድ ነርና ማለት እዩ። ድሓር ክሳብ እታ ሽዓ መዓልቲ ዝኽትዕ ነይሩ ማለት እዩ። Which is ናይ ብሓቂ የጉህኒ። ስለምንታይ ይኣክል ክትብላን ኣይክትብላን ትበሃል ዘላሲ ካልእ ከምዚ ዘፍርሕ ዓይነት ሽም ኮይኑ ይስምዓኒ ኣሎ ማለት ከምዚ ካብ ካልኦት ክትወፅእ ከላ። እታ ይኣክል ግን ንሕና ንዘን ኣብቲ ኣነ ንባዕለይ ካብ ገዛይ መውፅኤ እዚ ስርዓት ነዛ ሃገር ገዲፉ ይህብ ኣሎ። እንደገና ንሕና ፋሕፋሕ ንብል ኣለና፣ ህዝብና ጠፍእ ኣሎ። ይኣክል እታ ትርጉማ ንሳ እያ። እታ ትርጉማ ንሳ እያ። እዚኣ ጌርና ግን ሓቢርና ደቂስና ዝነበርና ከም በዓል ኢለን ድዩ ክሰርሑ ዝፀንሑ ድዩ ብሓንሳእ ሓቢርና ነስርዓት ሓቢርና ኢና ንኣልዮ ስለ ዝብል እንዳኸድና ከለና ይኣክል ክትብሉ ኣይትብሉ ጭርሖ ከማን ከይወፅእ ኣብቲ መናድቕ ከይከውን ብጣዕሚ ኣሰካፊ ነገራት ነይሩ ማለት እዩ። መጨረሽኡ ግን በትን በትን ተደቓቒሱ ሓራይ ተባሂሉ ብሓንሳእ ውዒልና። ድሓር እታ ተሐጉሰና ዋላ ንሕና ተስፋ ጌርና ዝወፃና ኣብቲ ስቴጅ ወፂና ከማን ኩልና ደቂ ኣንስትዮ ማለት እዩ። ዋላ በዓል ኣስገደት ዋላ ኩልና ኣብኡ መፅኤን እንታይ ኢልና መብፅዓ ኣቲና ንህዝቢ ኤርትራ ይኣክል ጥራይ ዘይኮነ ክነእክሎ ኢና። ካብ ይኣክል ናብ ይከኣል ኢልና ጭርሖ ጌርና ወፂና ማለት እዩ። እዚ ጭርሖ ክበሃል ከሎ ግን ዝኾነ ነገር ክትጅምር ከለካ ቻንቲንግ ትገብሮ፣ ብድሕሪኡ ከዓ ተግባር ኣሎ፣ ኣክሽን ኣሎ። ሕጂ ካብ ከተማ ዘውፀትና ንሳ እያ። ንሕና ከተማታትና ክሰዱና ከለዉ ሰብኡትና ኣሕዋትና ንሕና ኣነ ዝፈልጥ ኣብ ከተማይ ኣዘ ቲም ህዝቢ ተኣኪቡ ስርዓት ከኣልዮ። ምክንያቱ ዓቢ ጸላኢ ዘለና ሓቢርና ኤርትራውያን ከዓ ክንኣልዮ። እዚኣ እታ መደብና ኣብዚኣ እታ ዘይምርድዳእ ዘላትና ማለት እዩ። ካብ ከተማይ ዝኸድኩላ ኣንስትዮ ወኪልና 10 ዝኾኑ ደቂ ኣንስትዮ ከይድና ዝሓገዛና ብገንዘብ ኣለዋ ዘይከዳ መኸይድና ካብ ከተማና ይኣክል ስለ ዝኾነት ነዚኣ ኢና ስታክ ማለት በዚኣ ኢና ንቐፅል ዘለና እተን ደቂ ኣንስትዮ። ሕራይ። እቲ ጉዳይ በበይኑ ይመስለኒ ከም ዝተረዲእኒ ዘሎ ንዓይ። እዚ ኢለን ትብልዮ ዘለኺ ነቲ ሓፈሻዊ ምንቅስቃስ እዩ። ሕጂ እታ ሕቶ ኣብቲ ምቋም ማሕበር ናይተን ደቂ ኣንስትዮ እዩ ትፍልልይ መፂኡ ዘሎ። ፅብቕቲ፣ እዋ። እዛ ትብልያ ዘለኺ ዋላ ሓንቲ ተካትዕ ነገር የብላን። ኣባል እተን ደቂ ኣንስትዮስ ኣባል ናይቲ ህዝባዊ ምንቅስቃስ እየን። ኣብኡ ከመይ ገይረን ተርእን ዝፃወታ፣ ከመይ ጌርክን ተበጊስክን ኣበይ በፂሕክን ነጊርክና። እዋ። እዚኣ ሕጂ ትበሃል ዘላ ከምቲ ስገደት ትብሎ ዘላ ተረዲእኒ ዘሎ ግን ማሕበር ደቂ ኣንስትዮ ብደረጃ ዓለም ክትመስርታ ወይ ልክዕ ከምዚ ሃገራዊ ማሕበር ደቂ ኣንስትዮ ኣብ ኤርትራ ዘሎ እቲ ስርዓት ስለ ዝጨወየ እምበር ንደቂ ኣንስትዮ ጥራይ ዝውክል ኣብ ጉዳይ ደቂ ኣንስትዮ ጥራይ ዝግደስ ፖለቲካ ክኸውን ይኽእል፣ ናን ፖለቲክስ ክኸውን ይኽእል፣ ከምኡ ጥራይ ማሕበር ኣብ ምምስራት እዩ። ሕጂ ትርእስስ በበይኑ እዩ። እዋ። ሕጂ ስለምንታይ ክንፈላሊኽን ክትሪኦ ዶ ኣይከኣልክን? ንሕና ትብሎ ዘለኹ ከዓ ዋላ ሓንቲ ዝወፀ ኣበር የለን። ፅቡቅ። ፅቡቅ እዩ። ኣባል ናይቲ ህዝባዊ ምንቅስቃስ ኢኽን፣ ንዕኡ ክትዕውታ ተቃሊስክን ደቂ ኣንስትዮ ኢልክን ክትፍለያ ከለኽን ግን ናትክን ፍሉይ ኣጀንዳ ክህልወክን እዚ ናይ ግድን እዩ። ተዘይኮይኑ ኣባል ናይቲ ምንቅስቃስ ኢኽን ንዋይ ትፍለያ። ኦኬ። ስለዚ እስከ ወይዘሮ ስገደት ኣብዚ እንታይ እዩ ዘለኪ ርእይቶ? ብድሕሪ ክኸይድ። ፅቡቅ ኣለኺ ሓረጎ። ኣክቹዋሊ እታ ቀንዲ ነጥቢ ምፂኺ እያ። ንሕና ዋላ ሓንቲ ተቃውሞ የብልናን ኣብዚ ኢለን ክትዛረቦ ዝፀንሐት። ኣብኡ ኣለና ወረ፣ ኩልና ኣብቲ ይኣክል ኣለና እኳ ኢና። ሕጂ እቲ ናይ ህዝቢ መደብን ናይ ደቂ ኣንስትዮ ፍሉይ ኢሹን ፈላሊኻ ዘይምርኣይ እዩ ዘምፅኦ ዘሎ እዚ ዘየድሊ ሚስኣንደርስታንዲንግ ማለት እዩ። እምበር ልክዕ ከምዛ ዝበልክያ እያ። እቲ ናይ ይኣክል ምንቅስቃስ ኣብ ዓድና ጭቆና ኣሎ፣ ምልኪ ኣሎ፣ ህዝቢ በርስ ኣሎ፣ ብስደት፣ ብጥሜት፣ ሕጂ ሓቢርና ነዚ ምልኪ ኣልጊስና፣ ፍትሒ ክመፅእ ክንቃለስ ከም ንብለ ኩልና ከዓ ኣብኡ ኣለና። እሳ ጥራሕ እንድሕር ኮይና እታ ዓላማ ኣብኡ ስለ ዘለና ናይ ደቂ ኣንስትዮ ዝበሃል ፍሉይ ማሕበር ኣየድልየናን እዩ። ኣክቹዋሊ ንምንታይ ዳ ናይ ደቂ ተባዕትዮ ናይ ይኣክል ማሕበር ዘይህሉ ዳ? ማለትሲ ነዚ ትገልፆ ዝፀንሐት ኢለን ኢና ብሓባር ደቂ ኣንስትዮና ደቂ ተባዕትዮና ኣብቲ ይኣክል ዘለና። ድሓር ሰግሪጌትድ ኮይና ንበይንና ተፈሊና ማሕበር ደቂ ኣንስትዮ ዳ እንታይ ኣምፅኦ? ናይ ይኣክል ዝበሃል ማሕበር ደቂ ኣንስትዮ ሲ ኣየድልን እዩ። ናይ ይኣክል ዝበሃል ማሕበር ደቂ ተባዕትዮ የለን። ሕጂ ንሕና ንብል ዘለና እቲ ናይ ህዝቢ ምንቅስቃስ ከም ህዝቢ ኣለናዮ፣ ከም ደቂ ሃገር ኣለናዮ። ናይ ደቂ ኣንስትዮ ፍሉይ ጉዳይ ስለ ዘለና ኣንፃር ዓመፅ፣ ኣንፃር ኣድልዎ ማለት ሲ ትምክሕቲ፣ ጀንደር ዲስክሪሚኔሽን፣ ንመሰልን ማዕርነትን ደቂ ኣንስትዮ ጓል ኣንስተይቲ ኤርትራ ዝከላኸል ማሕበር የድልየና፣ ነፃ ክኸውን ኣለዎ። ምኽንያቱ፣ እቲ ንሕና ክንቃለሶ ዘለና ባህሊ እዩ። እቲ ድሕረት ባህሊ እዩ፣ ድንቁርና እዩ። ንሕና ኣብ ትሕቲ ካልእ ውድብ ኮይና ኣይኮንና ንዑ ንቃለሶ። ከምኡ እንተኮይኑ እሞ ሓቂ ክንፂኽዮ እኮ እቲ ናይ ሃማደኤስ ኣሎ እንዲ ደኣ። ሃማደኤ ዝበሃል ማሕበር እኮ ኣሎ እዩ። ንሕና እውን ከም ተጋድሎ ሓርነት ኤርትራ ማሕበር ደቂ ኣንስትዮ ነይሩና እዩ። ሓያል ነይሩ። ኣሽሓት ወዲቡ ሰውራ ዝዓንገለ እዩ እቲ ማሕበር። ግን ኣብ ትሕቲ ተጋድሎ ሓርነት ኤርትራ ስለ ዝነበርና፣ ኣብ ውሽጢ ተጋድሎ ሓርነት ኤርትራ ጸገማት ተረኺቡ ምስ ተፈናጨልና፣ ምስኡ ተፈናጨልና። ነፃ ነይሩ ተዝኸውን ምቐጸልና ዶ የብለካ ሕጂ ማለት እዩ። ክቕጽል ምኻለ ነይሩ ኸውን። ሕጂ ልክዕ ኣምፂእኻ ኣለኹ እታ ሕቶ። ንሕና ጸገም የብልናን ኣብዚ ትብሎ ዘላ ናይ ህዝቢ እዩ፣ ከም ኣካል ህዝቢ ኣብኡ ኣለና። ነቲ ዓላማ ናይ ህዝቢ ንኽነካይድ ግን ኣብ ውሽጢ ይኣክል ማሕበር ደቂ ኣንስትዮ ዝበሃል ኣየድልየናን እዩ። ማሕበር ደቂ ተባዕትዮ ከዓ ስለ ዘየለ ንሕና ንጉዳይና ኢና። እቲ ምውዳብ ናይ ጓል ኣንስተይቲ ኣድላይ ዝገብሮ ፍሉይ ጉዳይ ስለ ዘለና እዩ። ሕጂ ኣብ ይኣክል ከም ደቂ ሃገር ተራና ነበርክት ነፃ ማሕበር ደቂ ኣንስትዮ ከዓ የድልየና። ንተባዕታዊ ትምግሕቲ ክቃለስ ዝቆመ ማሕበርሲ ናይ ደቂ ኣንስትዮስ ብደቂ ተባዕትዮ ዝመሓደር ተሰሚዑ ኣይፈልጥን። ድሓር ከዓ ንሕና ንምንታይ ኢና ናይ ይኣክል ንበሃል? ይኣክል ይኹን ካልኦት ውድባት ይኹን ሲቪክ ሶሳይቲ ይኹን ንምንታይ እቲ ነፃ ማሕበርና ንኹሉ ንፍትሕን ሰላምን ኣብ ኤርትራ ከንግስ ዝቃለስ ዘሎ ሓይልታት ንድግፍ ዘይንብል? ስለምንታይ ናይ ይኣክል ንበሃል? ስለምንታይ ኣብ ትሕቲ ናይ ትበሃል ስለምንታይ ትመፅእ? ናይ እቲ ዘላታ እንተኮይና ናይ EPDP ማሕበር ደቂ ኣንስትዮ ኣለና። ኣነ ኣይድልየንን እዩ ናይ ካልእ ክኸውን። ንምንታይ እየ ግን ዋላ ኣብዚ ነፃ ማሕበር ክህልወና ኣለዎ ዝብል? እቲ ንዛረበሉ ዘለና ትምክሕትን ድሕረትን ባህሊ ስለ ዝኾነ ኣብ EPDP እውን ስለ ዘሎ እዩ። ከም ነፃ ኮይንና ክንቃለስ ስለ ዘለና ምስ ደቂ ኣንስትዮ ቅዋምና ብዝፈቅዶ፣ ኣብኡ ኣለና ማለት እዩ። ስለዚ ፅብቕቲ ነጥቢ ምፅኢ ከለኺ እዚ እዩ እቲ ኦኬ። ኮንፊውዥን ዝፈጥር ዘሎ። ወይዘሮ ኢለን ሕጂ እታ እዚኣ ስጋብ ሕጂ ተረዳዲእና እንተሊና እቲ ንስኻትክን ትገብሮ ዘለኽን ናይ ይኣክል ናይ ንጡፍ ምንቅስቃስን ኣበርክቶን ቁኑዕ እዩ፣ ልክዕ እዩ ዘሎ። እዚ ወይዘሮ ኣስገደት ትብሎ ዘላ ካሊእ እዩ፣ ተወሳኺ እዩ፣ ካብኡ ዝዓበየ እዩ። ሕጂ በበይኑ እዩ እቲ ኣርእስቲ። ስለዚ ተረዲእክያ እንተሊኺ እንታይ መልስኺ? ተረዲእኒ ኣሎ፣ ተረዲእኒ ኣሎ። እታ ማሕበር ደቂ ኣንስትዮ ሲ ካብ ዝኾነ ካብ EPDP ነፃ፣ ካብ ይኣክል ነፃ፣ ካብ ካልኦት ኣለዉ ድዮም ፖለቲካዊ ምንቅስቃስ እዞም 30 ገለ ዝኾኑ ውድባት ነፃ፣ ካብ ዝኾነ ፖለቲካዊ ምንቅስቃስ ነፃ ኮይና ካልኦት ግን ኣብ ዘዝደልዮ ከዓኒ ኣብ ይኣክል ክትነጥፋ ደልያ፣ ኣብ ይኣክል ኣብ ካልእ ክትነጥፋ ደልያ ኸ ኣብ ካልእ ንኽነጥፋስ ነቲ ደቂ ኣንስትዮ ዓቕመን ዘይውደብ ንኻልእ ዓቢ ስራሕ ንምስራሕ። ሕጂ እዚ ዝሕተት ዘሎ ማሕበር ደቂ ኣንስትዮስ ልዕሊ እዚ ናይ ይኣክል እዩ። ንዕኡ ከዓ ይሐይሎ እምበር ዝጎድኦ ኮይኑ እውን ኣይስማዓንን ከም ናተይ ርእይቶ። ኦኬ። ንብዙሓት ክጥርንፍ ይኽእል። ናይ ይኣክል ጥራይና ንኸውን እንተልክን ግን ከምዚ በዓል ኣስገደት ድብሎ ዘለዋ ኖ፣ ኖ፣ ንሕና ናይ ይኣክል ጥራይ ኣይኮንና ንብላ ኣለዋ። ስለዚ ደቂ ኣንስትዮ ኢኹም ትኸስራ ዘለኽን። እንታይ እቲ ጸገም እታ ዓባይ ማሕበር ናይ ደቂ ኣንስትዮ ብደረጃ ዓለም ዘይተቕምኣ? ኦኬ፣ ብምንታይ ኢና ንዛረብ ዘለና ሕጂ ከማ ናብኣ ክምለስ። ንኣብነት ብምንታይ ብኸመይ ቆይሙ እዚኣ ዕድል ክትብንለኪ ብኸመይ ቆይሙ ሓደ ሰብሲ ኣነ ናይ ምስ ይኣክል እየ ዝሰርሕ ዘለኹ ኣነ ኣብ ትሕቲ ይኣክል ኣባል ዘይኮንኩ ኣነ ንባዕለይ ምስዘን ኣሕዋተይ ኣነ ይኣክል እየ። ሕጂ እንታይ እያ ትመፅእ ካብ ዘን ኣሕዋትና ኩሉ ግዜ ንሕና እዚ ኩሉ ዕድሜና ይኣክል ኢና ነርና ወኩሉ ህዝቢ ይኣክል ይብል ነይሩ። ናይ ሎሚ ፍልይ ዘብሎ ግን ህፁፅ ኩነታት ንዓድና ኣገዳሲ ኩነታት ኣብ ምህላውን ዘይምህላውን ኩነታት ዘለናሉ ህዝብና ዝጠፍኣሉ ህዝብና ዝበርሰሉ ኣብ ከቢድ ኩነታት ንርከብ ኣለና። ንሕና ከዓ ንብል ዘለና እዘን ደቂ ኣንስትዮ፣ which is ሓንሳ ሓንሳ እሲ፣ ኣነ ልክዕ ከማይ ሕሰበ ክብላና ሓንቲ ሰብ ኣይክእልን እየ። ሕጂ ከም ዝሪኦ ዘለኹ ግን ኣነን ምስዘን ምሳይ ካብ ከተማ ኣነ ክኸይድ ከለኹ ኢለ መፅያ ማለት እዩ። ይኣክል ኢለ ክመፅእ ከለኹ ግን እንደገና ክንዕደም ከለና ንዲሲ ከዓ እወ ናይ ምንታይ እዚ ምንቅስቃስ እዚ ናይ ይኣክል። ሕጂ ናይ ይኣክል ኢለ መፅአ ግን ካብኣ ምስ ተኣከብና 41 ከተማታት ኣለና። 41 ከተማታት ደቂ ኣንስትዮ ዘለናዮ። ሕጂ ንሕና ይኣክል ክንብል ከድና ሲ ኖ፣ ኖ፣ እቲ ይኣክል ኢልክን ዝመፃ ክንኦ እዚ ንዓና እታ ክትበሃለና ዝቐነየት ማለት እዩ። ንዓና ንከምዚ ሙስሊም ንከምዚ ከምዚ ኣይትውክልን እያ እሞ ሕጂ ንኩልና ዝውክለና ካልእ ኢና ክንገብር። ንሕና ክንመፅእ ከለና ግን ይኣክል ኢልና ኢና መፂና። ይኣክል ብምርጫ እዩ ዝመፀ ሰብ ሓደ ሰብ ክኣቱ እየ እዚ ምንቅስቃስ እዚ which is ምርጫ ናይ ኩሉ ሰብ ክዕወት ይከኣል እዩ ኢሉ እንድሕር ሓቢርዎ ንኩሉ ሰብ ክፉት እዩ። ንሕና ከዓ እቲ ካብ ከተማና ዘበገሰና ከም ደቂ ኣንስትዮ ኮይና እኳ ደኣ ሕጂ ማሕበር ንምቅዋም ደይኮነ ሕጂ ዓበይቲ ማሕበራት ንምፍጣር ደይኮነ ህዝብና ዘድልዮ ዘሎ ሕጂ ናይ ሓባር ስራሕ ሰሪሑ ህዝቢ ኤርትራ ጸላኢና ምእላይ እቲ ወፅዓ ደቂ ኣንስትዮ፣ ከምዚ ይካየድ ኣሎ እዚ ድንቁርና ገለገለ ኣስመረት ሓፍቲ ኩሉ ኣስገደት ሓፍቲ ብጣዕሚ ድግፎ ትብልያ ዘለኺ ግን ካብተን ዝተወፅዓ ደቂ ኣንስትዮ ትብልየን ዘለኺ I'm one of them። ባዕለይ ኣብታ እቲ ኢለ ኣብ ኣሜሪካ ዘጋጠመትኒ ሞትን ህይወትን ዘሕለፍክዋ ሓንቲ ካብኣተን ኣነ እየ። ሕጂ ወፅዓ ደቂ ኣንስትዮ ካባይ ንልዕለይሲ ዘሕለፈት ኣላ ወይ እዚ ኣይትፈልጥን እዩ ክትብለኒ እንተኾንኪ ቁሩብ ንዓይ የሸግረኒ እዩ። ኣነ ግን ካብ ምንታይ እዚ ሓይሊ እዚ ስለምንታይ ደፊእና ንቕድሚት ንብል ኣለና? ስለምንታይ ማዕረ ማዕረ ብድሕሪ ኣሕዋትና ዘይኮነ፣ ብድሕሪ ሰብኡትና ኣያታትና ዘይኮነ፣ ማዕረ ማዕረ ወፂና ይኣክል ኢልና ንስርዓት ክንኣሊ ግዜኡ ንብል ዘለና። ግዜኡ ግዜ ንስርዓት ምእላይ ግዜ እዩ። ግዜኡ ነተን ኣሕዋትና ኣብ ጎዳጉዲ ዘለዋ ትማሊ ጀጋኑ ዝነበራ ሃገር ሓራ ዘውፅኣ ብኣሕዋተን ብመቓልስትን ብተጋደልቲ ዝጭፍጨፋ ዘለዋ ዝጠፍኣ ዘለዋ ገሊአን ከዓ ብሂወት ከማን ዘየለዋ እዚአን ክሳዕ ዘተንፍሳ ንብል ዘለና ንሕና ንዕኡ ክኣክል ኣብታ ስቴጅ መፅያ ተገብረት ናይ ብሓቂ ሕጂ ቁሩብ ባዘር ትገብረ እንታይ ነራ? ንሕና ይኣክል ዘይኮና ክነእክሎ ኢና እያ ነራ። እቲ ግዜ ዝኸዶ ዘሎ ናይ ሃገርና ጉዳይ ንሕና ንኸዶ ዘለና ብጣዕሚ ዘይቀራረብ እዩ። ንኣብነት ኣነ ኣብታ ናይ ይኣክል ስለ ዝነጥፍ ናይ ብሓቂ እቲ ኤነርጂ ካበይ ይመፅእ ኣሎ ተይልክኒ ህዝብና ይኸይድ ኣሎ፣ ህዝብና ይጠፍእ ኣሎ። ኣነ ንኣሕዋተይን ብዛዕባ ወፅዓ ናይ ደቂ ኣንስትዮ ኣብ ኣሜሪካ ዝነብር ኣብ ኤውሮጳ ዝነብር ንዕኡ ቅድም እየ ድፈትሕ ክብል ከለኹ ግን እታ ሓፍተይ ከ እታ ተጋዳሊት ትማሊ ሓራ ዘውፀት ሃገር ከ መን እዩ ክቃለሰላ? እቲ ትብልኦ ዘለኽን ክግበር እዩ። The next day ኤርትራ እንደገና ሓራ ምስ ወፀት እዚ ክንገብሮ ኢና። ንሕና ንብል ዘለና ደቂ ኣንስትዮ ካብ ይኣክል ዝመፀና ግን ንብል ዘለና ግዜኡ ግዜ ሃገር ምድሓንን ግዜ ደቂ ኣንስትዮ ኣብ ውሽጢ ሃገር ዘለዋ። ናተይ ሽግር ብምንታይ ተፈቲሑ ብግልፂ ክዛረብ ናተይ ሽግር ኣብ ውሽጢ ኣሜሪካ ስለ ዘለኹ እኳ ደኣ ደቂ ኣንስትዮ ናይ ብሓቂ ባዘር ድገብረኒ ሓንሳ ሓንሳ be careful ንመን ከም ትነግራ ሽግርካ ከማን ክትጥንቀቕ ከም ዘለካ ባህሊ ዝበለቶ እቲ ድንቁርና ዝበለቶ ሓንሳ ሓንሳ ንኩሉ ሰብ ሽግርካ ኣይትነግሮን ኢኻ። ኣብቲ ንእሽተይ ዕድመ ዝመፃኹሉ ሽግረይ ንሰብ ከካፍሎ ጥራይ ዘይኮነስ ኣብ ሕማቕ ኩነታት ነይረ፣ ኣብ ህይወትን ሞትን ዝነበርኩሉ ግዜ ነይሩ። ትፈልጦ እያ ኣስገደት ጓል ቤይ ኤርያ እያ፣ ጓል ኦክላንድ እየ ነይረ። ሕጂ ንሕና ንዛረበሉ ዘለና ንፀቕጠሉ ዘለና ብዕላማ ወይ ብኣተሓሳስባ ተፈላለዩና ኣለና ማለት እዩ። Which is ፅቡቅ እዩ። ሰባት ኩሉ ሓደ ዓይነት ክንሓስብ ኣይንኽእል ኢና። ኩልና ንሃገር ንቃለስ ዘለና ኢና፣ ኩልና ንፍትሒ ንቃለስ ዘለና ኢና። ግን እታ ናትና እዋናዊ ኩነታት እዋናዊ ፃውዒት ናትና ካብ ከተማ ዝተበገስና ደቂ ኣንስትዮ ግን እንታይ እያ? ቀዳምነትና ህዝቢ ኤርትራ ክድሕን፣ ቀዳምነትና ኤርትራ ከም ሃገር ክትህሉ። ምክንያቱ ኣነ ኣብዚ ወፅዓ ናይ ደቂ ኣንስትዮ ወይ ከም ናተይ መሰለይ ክብል መሰለይ ቅድም መጀመርያ ብዛዕባ ነብሰይ እየ ዝሓትት ዘለኹ ማለት እዩ። ደሓር ግን እታ ሓፍተይ እታ ሓወይ እቲ ኩሉ ጓል ኣንስተይቲ ጥራይ ዶ ተወፂዓ ዘላ ኣብ ኤርትራ? እዛ ኩላ ደቃ ጌና ሬሳ ዘይተቐበለት ኣብ ላምፓዱሳ ዘሎ ኣብ ገለ ዘሎ ንቡር ዘይረኸበ ህዝብና ንሱ ከይደቀሰ ከመይ ጌርና ኢና ሕጂ ብዛዕባ ናይ ወፅዓ ጓል ኣንስተይቲ ኣበይ ኣለና? ኣብ ውሑስ ሃገር ኣፍና ከፊትና ክንዛረበሉ ዝኽእል ሃገር እንዳተቐመጥና ንዓይ ናይ ብሓቂ ክሓስቦ ከለኹ ከማን ድቃስ ከልኣኒ። ካብ ገዛይ መውፅኤ ኣነ ኣዳ ሓሙሽተ ቆልዑተይ ብጣዕሚ ፅንኩር ህይወት ኣለኒ። መውፅኤ ግን ከማይ ካብ ሞት ዝወፃ ኮ የለን። ልክዕ ከማይ እተን ዓበይቲ ኣሕዋተይ ናይ ብሓቂ ምኩሓት ተጋደልቲ ወፅኤን ብትንፋሰን ብህይወተን ሃሌ ኣለኹ ክሳዕ ዝብላና ቀዳምነት ንኣሕዋትና ክንህበን ይኣክል ሚንስ ቀደም ጀሚርኩሞ ብጣዕሚ ንኾርዓሉ ኢና ጀሚርኩሞ። ሕጂ ግን ኢሳያስ እንታይ ኢሉ? ኣነ ተቃወምቲ የብለይን ኢሉና ስርዓት። ሕጂ ተፈላለዩና ዘይኮነ ሓቢርና ከማን ኣይከኣልናዮን። ብሓደ ኮይና ንስርዓት ንእለዮ። ውድብ እዚ ውድብ ዘየለ ኣብ ውድባት ዘይፀንሐ ደቂሱ ዝፀንሐ ኩሉ ተባራቢሩ ብሓንሳእ ኮይና ስርዓት ንእለዮ እሞ ከም ሃገር እሞ ንቁም። እዚ ንብሎ ዘለና ከዓ ንሓስቦ ዘለና ብዓብኡ ጥርኑፍ ክንገብሮ ኢና። እታ ግዜኣ ግን ሕጂ ኣይኮነትን ኢና ንሕና መልሲ። Thank you። ኦኬ፣ ኣብዚኣ ወይዘሮ ኢለን ኣብኣ ከተብርህያ ዝደልያ። ሕራይ። ናይ ይኣክል ጥራይ እንድሕር ኮንክን ነቲ ዓንቶይ ዝበልኩ ከ ክደግመልክ ብካልእ መንገዲ ድጎድላኽን ደቂ ኣንስትዮ ክህልዋ እየን። እንተ ደኣ ናይ ይኣክል ጥራይ ዘይኮንክን ግን ብዙሓት ደቂ ኣንስትዮ ብሽም ደቂ ኣንስትዮ ክመፃኽን እየን። እዚኣ እንታይ ጉድኣት ኣለዋ ንዓኻትክን? ኦኬ፣ እታ ሕቶ ናብኣ እያ ክመፅእ ሕጂ። ስለምንታይ ነዚ ስርዓት እዚ ይኣክል ትርጉማ ናብኣ እያ ክመፅእ? ይኣክል ማለት ትርጉሙ እንታይ እዩ? ይኣክል ውድብ ኣይኮነን። ይኣክል እንታይ እዩ? ህዝቢ። ይኣክል እንታይ እዩ? ነቶም ዝሰርሑ ዘለዉ፣ ነቶም ን30 ዓመታት ንካብኡ ንላዕሊ ዝሰርሑ ውድባት ንሕና ከማ ንዓቶም ስባይትኦም ኢና። እዚ ይኣክል ዝብል ዘሎ ክሰርሕ ዝፀንሐ በይኑ ክሰርሕ ፀኒሑ ህዝቢ ኣይደገፉን። ሕጂ ግን ህዝቢ ተላዒልና ከም በዓል ኢለን ከማይ ዝኣመሰሉ ኣብ ውድባት ዝፀንሑ ኣባላት ከማ ምሳና ሰርሑ ኣለዉ። ብሓደ ኮይንና ይኣክል ኢልና ኣለና። ንሕና መን ኢና? ህዝቢ ኢና፣ ባይታ ኢና። ይኣክል ንኩሉ ሰብ ክፉት እዩ። ሕጂ ግን ንሕና ምስ ኣሕዋትና ምስ ኣያታትና ኮይና ክንሰርሕ ወፂናስ ሕጂ ከዓ ኖ ኖ ይኣክል እታ ቃል ትወፅእ ዝነበረት ተደጋጋሚ እንታይ ነይሩ? ይኣክል ክደልየና ከሎ ኢቨንት ክገብር ከሎ ከምዚ ክገብር ከሎ ክንመፆ ኢና። ውራይ ሕጂ እዩ ዘለና። ስርዓት መላይ ሕጂ እቲ ግዜ እዩ። ውራይ ክገብር ከሎ ኢቨንት ክገብር ኢቨንት ክንገብር ኣይኮናን ተኣኪብና። ሕጂ ስርዓት ክንኣሊ ሓያል ፀላኢ ኣለና። ንዑ ክንኣክል ኢና። ሕጂ ሲ ከመይ ጌርና ኢና እሞ ንኸስረን? እንድሕር እዚኣ ሲ ንኩልና እያ ምርጫ እዩ። ከምታ ዝተዛረብና ምርጫ እዩ። እዚ ሲ ስርዓት እዚ ሕጂ ክእለ ኣለዎ። ኖ ኖ፣ ኣነ ግን ወፅዓ ናይ ደቂ ኣንስትዮ ቅድም እየ ዝሰርሕ። እዚአን ክልቲአን እየን ዘለዋ እተን ሕቶ። እታ ሕቶ ዘላ ግን ግን ኖ፣ ብማዕረ ማዕረ ከነኺዶ ንኽእል ኢና እያ ትብል ዘላ ወይዘሮ ስገደት። እወ። ኣባላት ይኣክል ኢና፣ ንቃለስ ኣለና ኣብኡ። እቲ ናይ ብበይንና ብፆታ ምውዳብ ኣብ ውሽጢ ይኣክል ኣየድልየናን እዩ። ንጡፋት ኣባላት ኢና ናይቲ ይኣክል። ብዛዕባ ነብሳ ኣይኮነን ማለት ነተን ካልኦት ደቂ ኣንስትዮስ ንጡፋት ኣባላት ኣለዋ። ተወሳኺ እቲ ማሕበር ናይ ደቂ ኣንስትዮ ግን ዓቢ ጽላል የድልየና ኣሎ። ንኩሉ ጉዳያትና ዝርኢ እያ ተረዲኤያ እንተልያ ብልክዕ እሞ እቲ ናይ ይኣክል ሲ ይትረፍ ኣይኮነን፣ እታ ከምታ ተረዲእያ ዘለኹ ኣነ። ኣብዚ ተወሳኺ መብርሂ ኣለኪ ድዩ ወይዘሮ ኣስገደት? የስ፣ ኣለኒ፣ እወ ኣለኒ። ታንክ ዩ ሓረጉ። ኣብዚ ሲ ኣለዋ ጌጋታት ገና ክትርዳእና ዝደልያ ዘለኹ ንኢለን ማለት እዩ። መጀመርያ እንታይ ኢላ፣ ይኣክል ሲ ንኹሉ ይጥርንፍን እዩ እሞ ናይ ይኣክል ኣይኮናን ዝብል መፂና ኢላ። ኣነ መን ይኾም ኢልዋ እኳ ኣይፈልጥን እየ። ግን ይኣክል ይጠርንፍ ኣይጠርንፍ፣ ንሕና ደቂ ኣንስትዮ ንጉዳይና ነፃ ማሕበር እዩ ዘድልየና ኢና ንብል ዘለና። ይኣክል ሲ ጉድለት ስለ ዘለዎስ ናቱ ኣብ ትሕቲኡ ንኸውን ኢና ኣይኮናን ዝብል ዘለና። ኣብ ትሕቲ ዝኾነ ይኹን ዋላ ዝበለፀ ፐርፌክት ዝበሃል ተዝነብር ይኣክል ሲ ናይ ጉዳይ ደቂ ኣንስትዮስ ናቱ ውደባ የድልዮ። ንሕና ኣጀንዳ ጌርና ክንቃለስ ኢና ንብል ዘለና። ሓደ ካልእ፣ ንሕና፣ እዚ ኩሉ ትገልፆ ዝፀንሐት እንታይ ኣበይ ዳናገር ዘሎ ኮይኑ ስምዓኒ ኣሎ መስለኪ? እቲ ሕቶ ጓል ኣንስተይትን እቲ ከም ህዝቢ ዘለና ሽግርን እዩ ዝደባለቕ ዘሎ። ከም ህዝቢ ኣለና ሽግር ይኣክል ንብል ኣለና፣ ኣብ ይኣክል ከ ኣለና እተን ደቂ ኣንስትዮ። እዘን መብዛሕትአን ነፃ ማሕበር ንድግፍ ዘለና ሲ ንይኣክል ኣይሃሉ ይበልናን። እንታይ ግን ይመስል ካብቲ ዘራርብ ክሰምዖ ዝፀናሕኩ ቀዳምነት ፕራዮሪቲ ዘይንሰርዕ ዘለና። እቲ ፕራዮሪቲስ ኣብ ክንዲ ሃገር ሲ መሰል ጓል ኣንስተይቲ ንብል ዘለና ጌርካ ክግለፅ ፀኒሑ ጌጋ እዩ። ኣይበልናን ንሕና፣ ኣይበልናን። ንሕና ንብል ዘለና እቲ ኩሉ ክበሃል ዝፀንሐ ናይ ይኣክል ዓላማ እዩ። ኣብ ውሽጢ ይኣክል ኣለና። ንምንታይ ናይ ይኣክል ተባሂሉ ሰግሪጌትድ ኮይንና ደቂ ኣንስትዮ ጥራሕ ማሕበር ኣድልየና? ንምንታይ ማሕበር ደቂ ተባዕትዮ ናይ ይኣክል ዳ ዘይሃለወ ዘለና? ሓደ እዚ። ካልኣይ፣ ሃገር ምስ መፀት፣ ሃገር ምስ ተረኽበት፣ ኣብ ሓደጋ ስለ ዘላ ሃገር ምስ ተረኽበት ድሕሪ መሰል ጓል ኣንስተይቲ ዝለዓል ምባል ኣነ ንሱ እዩ ብመሰረቱ ኣብ ምልኪ ዘእተወና። ኣብ ህዝባዊ ግንባር ከለኹም በዓል ሓረጉ ኢትዮጵያ ኣሎ። ሃገርና ኣብ ባዕዲ ካብ ሃገርና ክወፅእ ኣለዎ፣ እሱ እቲ ቀዳምነት እንዳተባሃልኩም ፈልሲ ናይ ዲሞክራሲ ከይተተኽለ መፅዩ። ብኣንፃሩ ፈልሲ ናይ ምልኪ ተተኺሉ ኣትዩ ካ እንህለክ ጠጢዑ ማለት እዩ። ናይ ጨቆንቲ ቋንቋ እዩ። ቀዳምነት ሃገር ናህና እውን ቀዳምነትና እዩ። ዘጋጩ ነገር የብሉን እዩ እዚ እየ ዝብል ዘለኹ። ዘጋጩ ነገር ከምታ ዝገለፅክያ ዘጋጩ ነገር የብሉን። ግን ሓንቲ ነገር ኣላ ኩልና ክርዳእና ዘለዎ። ኣብ ትሕቲ ይኣክል ማሕበር ደቂ ኣንስትዮ ክንገብር ኢና እንተኢለን መሰለን እዩ እተን ከምኡ ክገብራ ደልያ። ወላ ሓንቲ ተቃውሞ እኮ የብልናን። ልክዕ ከምታ ናተን መሰል ዘላተን ግን ነፃ ማሕበር ደቂ ኣንስትዮ ክንገብር ከዓ መሰል ከም ዘለና ክርድአና ኣለዎ ማለት እዩ። ሽዑ ንሕና ከም ደቂ ንተሓባበር። ኦኬ። እወ፣ ማለት ሲ፣ እቲ ቀዳምነታትና ዝሰሓትና መሲሉ ዝቐርብ ዘሎ ጌጋ እዩ እየ ክብል ደልየ። እቲ ቀዳምነታት ሃገርና ከም ዝኾነ ንፈልጥ፣ ናይ ይኣክል ዓላማ ንድግፍ፣ ኣብ ይኣክል ኣለና፣ ንውፃእ፣ ንፈንጨል፣ ገለመለ ዝበለ የለን። ካበይ ክንወፅእ? ህዝቢ እንዲና፣ ኣብቲ ይኣክል ኣለና። ንሕና ከም ደቂ ኣንስትዮስ ብጉዳይና ንወደብ ነፃ ኮይንና ኢና ንብል ዘለና። ኣብ ትሕቲ ዝኾነ ይኹን ፖለቲካዊ ሓይሊ ዘይኮነ። እንተዘይኮይኑ ናይ ንምንታይ መቐፀልታ የድ-፣ ንምንታይ ናብ እጋርና ጠጠው ኢልና ማሕበርና ክንገብር ዘይንኽእል ንሕና? እንታይ እዩ እዚ ናይ ነፍሰ ምትእምማን ጉድለት ድዩ? I don't know። ካበይ ይመፅእ ኣሎ እቲ ሽግር? ናይ መረዳእታ ፀገም ይመስለኒ። እንታይ መሲልኪ? ሕራይ፣ ሓንቲ ኣብነት ክነግረክን ኣነ። ንኣብነት ኣብ ህዝባዊ ግንባር ከለና ንተጋደልቲ ደቂ ኣንስትዮ ማሕበር ናይ ሃማደኤ ክልኩል እዩ ነይሩ። ኣነ ካብተን ዝሓታ ዝነበራ እየ። ምክንያቱ ሲ ጀንደር ኢሹ ኣለና ንሕና፣ ድርብ ጭቆና ንክልቲኡ ኢኹም ትቃለሳ ዘለኽን፣ ኣንፃር መግዛእትን ኣንፃር ድርብ ጭቆና ናይ ደቂ ተባዕትዮን ፆታዊ ልዕልናን እናተባህለስ እንተኮይንና ኢና ንሕና ዘይንኣቱ እተን ተጋደልቲ ብፍላይ ንብል ነርና፣ ንብል ሰባት ነርና። ኣነ ሓንቲ ካብአን እየ። ይኽልኩሉና ነይሮም ማለት እዩ። ንስኽንስ ኦልረዲ ነቂሕክን ኣየድልየክን እዩ፣ ፍሉይ ውደባስ ኣየድልየክን እዩ እተን ተጋደልቲ ይብሉና ነይሮም። እዚኦም ተራ ሰባት ዘይኮኑስ ኣብቲ ላዕሊ ስልጣን ዘለዉ ሕጂ እዮም፣ ኣብቲ ጫፍ። ድሕሪ ናፅነት ግን ንዕነ ተወደባ ኢሎም። ስለዚ እቲ ሃማደኤ ፖለቲካዊ መሳርሒ ናይቲ ግንባር ስለ ዝነበረ ማለት እዩ። ሓያል ማሕበር ደቂ ኣንስትዮ ነይሩና እንተዝኸውን እቲ ኣብ ልዕሊ ተጋደልቲ ደቂ ኣንስትዮ ይኹን ኣብ ልዕሊ ኩለን ዘን ደቂ ኣንስትዮ ኤርትራ፣ ዋላ እዚ ሕጂ ኣገልግሎት ደቂ ኣንስትዮ ኤርትራ ወሪዱ ዘሎ ግፍዕን ገበንን ኣይምወረደን። እቲ ሃማደአ ግን እቲ ህዝባዊ ግንባር ስለ ዘቆሞ ንናቱ ፖለቲካዊ ዕላማታት እንተደልዩ የእትወና፣ እንተደልዩ የውፅኣና፣ እሱ ብዝደለየን እውን ዋላ ብዘይድልየተን እውን ኣብኡ ዝተመደባ ሰባት ኣለዋ። ከም ዝኾነ ስራሕ ማለት እዩ። ከም ዝኾነ ስራሕ ዋላ ጉዳይ ደቂ ኣንስትዮ ዘየገድሰን፣ ጀንደር እሹ ዘይፈትውኦ ክሰምዕኦ፣ ደቂ ኣንስትዮ ምዃነን እውን ዘይደልያን ዘይፈትዋን ዘይሕጉሳትን ሰባት ይምድበሉ። እዚ ኩሉ ዕንወት ወሪዱ። ሕጂ ከዓ ዝኾነ ፖለቲካዊ ሓይሊ ዘይቆፃፀሮ ማሕበር ደቂ ኣንስትዮ ምቋም፣ ብኡ ጌርካ ከዓኒ ፀቕጢ ምፍጣር ኣብቲ ስርዓት ይኹን ኣብቲ ናይ ድርብ ጭቆና ዝበሃል ዘሎ ምዃንሲ እንታይ ፀገም ኣለዎ? እቲ ሃማደአ ርኢናዮ ኣለና እንታይ ከም ዝገበረ። ካልእ መተካእትኡ ሲ ኣብዚ ደገ ዘለዋ ደቂ ኣንስትዮ ውሕዳት ስለ ዘይኮናስ እንተኮይነን ንዕኡ ዝትክእ ብደረጃ ሃገር ከም ሓደ ሲቪክ ሶሳይቲ ሲ ክቀውም ሲ እንታይ ፀገም ኣለዎ? ወይዘሮ ኢለን ሕጂ ንሳ እያ እቲ ሓይሊ ከይመቃቀል እቲ ናይ ይኣክል ትብልዮ ዘለኺ ብጣዕሚ ፅቡቅ እዩ። ግን እዚ ክንገብር ንኽእል ኢና ድብላ ዘሎ ከምዚ በዓል ኣስገደት ተወሳኺ ሲ እንታይ ይጎድኦ ነቲ ይኣክል? ኦኬ፣ ሕጂ ናብዛ ናይ ወፅዓ ተዛረብክና፣ ሕጂ ናይ ክልቴኽን ናይ ህዝባዊ ግንባር ኣምፂኽያ፣ ናይ ተጋድሎ ሓርነት ኣምፂኽያ፣ ፍልልይ ዘለዎም እዚ ናትና ማለት እዩ። ምክንያቱ ካብ ተመክሮ እየ ክዛረብ። ንስኻትክን ዝነበርክንኦ ዓዲ ኣብ ምንታይ ነርክን? ኣብቲ ከም ሃገር ዘይቆመት ኣብ ቃልሲ ኣብ ሕማቅ ኩነታት ኢኽን ነርክን። ከም በዓል ኣነ ከም ኢለን ግን መሰል ጓል ኣንስተይቲ ዝሕለወሉ ዓዲ ሕጊ ኣፈይ ከፊተ ዋላ ብጠበቃ ድዩ ባዕለይ ድዩ ዝገብሮ ኩሉ ነገር ዘለኒ ኣብ ውሑስ ሃገር ኣለኹ። እቲ ፍልልይ እዚ እዩ። ኣነ ኢለን ብህይወት ምህላወይ ደው ምባለይ ዓዲ መሰል ስለ ዘለኹ፣ ሰብ ስለ ዝረኸብኩ ወይ ጠበቃ ስለ ዝገበርኩ ካብቲ ሕማቀቲ ካብቲ ሽግር እቲ ወፅየ እናሃለኹ ደው ኢለ ኣብ ክንዲ ኣሕዋተይ ኣብ ክንዲ ዓባሳት ኣሕዋተይ ኮይነ ክዛረብ መፅእ ኣለኹ። እቲ ፍልልዩ ትብላን ዘለኽን ቅቡል ኮይኑ ግን ኣነ እዚ ቦታ እዚ መሪፅናዮ ዘለና እዚ ሒዝናዮ ዘለና ቀዳምነት ነተን ኣብ ጎዳጉዲ ዘለዋ ኣሕዋትና ንዐን ክነቐድም ኢና ክንብል ከለና ምክንያቱ ኣነ ኣብ ውሑስ ሃገር እየ ዘለኹ። እቲ ፍልልዩ እዚ ክትብላን ፀናሕክን ቅቡል ኮይኑ ነታ ኣብ ውሑስ ሃገር ዘየላ ትማሊ ህይወታ ዝኸፈለት ትማሊ ኣብዚ ሕማቅ ኩነታት ትርከብ ዘላ ኣነ ክገልፀልክን ንዓኻትክን ዝያዳ ኣይትፈልጦ ኢኽን። ንስለኣ ክንዛረብ ነቐድም ንብል ዘለና ንሳ እያ። ኣይትፈልጥኦን ኢኽን፣ ኣስገደት ሓፍተይ ናይ ብሓቂ ብኽብረት ክዛረበክን ክብሪ ኣለና። እኳ ደኣ ንነብስና ኩሉ ግዜ ንወቕሳ፣ እቲ ኩሉ ግዜ ክበሃል ከሎ 30 ዓመት ክስራሕ ከሎ እቲ ስራሕቲ ኩሉ ግዜ ከምዚ ሕጂ ንሪኦ ዘለና ኣብ ነንሕድና ኣብ ምውቃስ እዩ ነይሩ። እዚ ንሪኦ ዘለና ናብቲ ስርዓት ብቐጥታ እቲ ኤነርጂ ናብቲ ስርዓት እንትንፀፈ ኣብዚ ኣይመሃለና ነርና። ሕጂ ከዓ ኣነ ከማይ ዝኣመሰላ ደቂ ኣንስትዮ ደቂ ተባዕትዮ ንሕና ይኣክል ክንብል መፂና ኣለና። ይኣክል ግን ኣብ ሓፂር ግዜ ሓቢርና ነዚ ስርዓት እዚ ክንኣልዮ ናብያ ክድገም ኣብ ዓዲ መሰል እንዳተቐመጥኩ ሕጂ ኣሕዋተይ መፅየንሲ ንመሰል ኢለን መሰል ኢለን ባዕለይ ሓሊፈ እየ ኣብ ቤይ ኤርያ እንዳተቐመጥኩ ተመሰለይሲ ብምንታይ ተሓሊለይ ኣብ ሕጊ ኣሜሪካ as long as ንስኺ ክብርቲ ኣደ ደቅኺ ብግቡእ ትርኢ እንድሕር ኮንኪ መሰል ክሕልው እዩ። ዋላ ገንዘብ ኣይሃለወኪ ኢቭን ከማን ኣሎ ሕግታት ንሓንቲ ደሞዝ ዘይብላስ ከማን ብሓገዝ ኣብ ሕጊ ሓገዝ ዝግበረልኪ ኣብ ዓዲ መሰል ከም ዘለኹ ኣረጋጊፀ እየ። እዚ ኩነታት እዚ ዘብለና ዘሎ ቀዳምነት ኣይትፈልጣን ኢኽን ኣይኮና ንብል ዘለና ምስ ሙሉእ ኣኽብሮት ዝንብል ዘለና ግን ንሕና ካብ ከተማና ደፊእና ዝወፃና ብዓውታ ወፂና ዘለና 30 ዓመት ይስራሓሉ ነይሩ ኢልና ንግምቶ ዝነበርና ስርዓት ግን ኣብ ኤርትራውያን ከም ኣመልና ማለት እዩ ኣብ ነንሕድና ክንናቆት ኣብ ስርዓት ኣድህቦ ይገበርና ከም ዘየለና ርኢና ኢሳያስ ማለት እዩ። ሕጂ ግን ከም ኣነ ኢለን ጓል ኣንስተይቲ ደቂ ተባዕትዮ ኣሕዋትና ኩልና ብሓደ ኮይና ግን ካብ ሕጂ እኒኦ ግን በቃ ከይዳ ኣብይ ምስ መፀ እዚ ኩሉ ነገር ዝመፅእ ዘሎ ቅድሚ እኮ ንነብር ነርና እኳ ኢና ውድባት ይቕፅሉ ነይሮም እቲኦም ኩሉ ነናብሮ ገብር ነይሩ ድሕሪ ኣብይ እዚ ነገር ዝመፅእ ዘሎ ሕጂ ግን እቲ ይኣክል ዝብል መፂና ኣለና። እቲ ካልእ ዝመፅእ እዚ ካልእ እዩ። ሕጂ ግን ንሕና ከም ደቂ ኣንስትዮ ከም ዝበለቶ ናይ መሰል ማለት ሓደ ሰብ ምርጫ ክገብር ምርጫና ግን እንታይ እዩ? ንሕና ብሓደ መፂና ዘለና ምስ ሰብኡትና ምስ ኣሕዋትና በብከተማና መፂና 41 42 ከተማ በፂሕና ኣለና። እዚ ሓይሊ እዚ እንተጠርኒፉ ንእለዮ ስርዓት ይፅንሓልና ሽግርና ይበልና። ሽግርና ኣብዚ እንዳኸድና ከለና ንኣብነት ኣስማት ከይጠቐስኩ ኣሕዋትና ከምዚ ሓፍትና ከምዝን ከምዝን ወሪድዋ ኣሎ ኢላ ትነግረና። ኣብቲ ዘላቶ ዓዲ ከምዝን ከምዝን ኣላ ብከምዝን ብከምዝን ንሓግዛ ተባሂልና ስቲል ንጎኑ ንሰርሓሉ ኣለና። እቲ ቀንዲ ንሕና ዘበለና ዘሎ ግን ተራኺብና እንደገና ኣይንበታተንን ኢና። ሕጂ ከዓስ ኣብ ጎኖም ብድሕሪኦም ዘይኮነ ምስኦም ማዕረ ማዕሪኦም ከምቲ ኣብ ሜዳ ከለኽን ማዕረ ማዕሪኦም ተቓሊስክን ሃገር ሓራ ዘውፀኽን ሕጂ ከዓ ህዝቢ ኤርትራ ንዓና ይፅበ ዘሎ። ህዝቢ ኤርትራ ኣፉ ከፊቱ ናይ ማይ ፅምኢ ድዩ ጥሜት ድዩ ከፊእዎ እንዳተፀበናስ ኣነ ናስገደት ሓፍተይ እዚ ዝጠፍእ ዘሎ ኤነርጂ እዚ ብሓደ ኮይና ንእለዮ ከማን ክትእርማና ኣጆኹም ክትብላና ነተን ደቂስና ዝነበርና ተበራቢርና ዘለና ንቕድሚት ክትደፍኣና እዩ ዝግብኣክን። ካብቲ ድመፃናዮ ኖ ኖ እዚ ከምዚ ስለ ዝኾነ ወፂና ኣብዚ ቦታ እዚ ናይ ደቂ ኣንስትዮ ከምዚ ጌርና ኢና ንኸይድ። ንሕና ካዛ ኢና ንብል ዘለና። እዚኣ ወፂና ካብ ገዛ ሓሲብናሉ ሎምስ ዝኩሉ ደቂስና ነርና ኢና። ሕጂ ግን ተራዩ ክሰርሕ ኢለ ክመፅእ ከለኹ ግን ኖ ኖ እዚ ዘለኽዮ ቦታ ከምዚ ስለ ዝኾነ ኣብዚ መፂኺ ምስ ደቂ ኣንስትዮ ክስቶ ከይትኸስርያ። ኣነ ንነብሰይ ወዲኤላ እየ መፅየ ዘለኹ። ኣነ ክንዲ ሓፍተይ፣ ክንዲ ዓባስ ሓፍተይ፣ ክንዲ ትጠፍእ ዘላ ሓፍተይ ክዛረብ ኢለ መፅየ ኣለኹ። ናይ ሕልና ጉዳይ እዩ፣ ናይ ምርጫ ጉዳይ እዩ። ግን ንክስቶ ከም ዝበልክዮ፣ ሓረጉ ሓፍተይ ምርጫ እዩ። እዚኣ እያ ትኸይደኒ እንድሕር ኢለን በዓል ኣስገደት ኣብ ቅድሚአኽን ኣይንፀንሕን ኢና። እዚ ስለምንታይ ጌርክን ንብል የለናን። ግን ንሕና ከዓ ከምቲ ሓሲብናዮ ዘለና ምስ ከተማታትና፣ ምስቲ ምሳና መፂኡ ዘሎ ሓቢርና እዚ ክንሰርሕ ኢና ክንብል ከለና እቲ ናትና ድሌታትን መሰላታትን ከዓ ክሕሎ ኢና ንሓትት ዘለና። I hope ኣራይ። ኣብዚኣ። የቐንየለይ ወይዘሮ ኢለን። እቲ መሰል ሓንቲ ናይ ነጥቢ ኩሉ ሰብ ሓረጉ። ሕራይ፣ ሓረጉ። ሕራይ። ህበኪ ኣስገደት። ሕሉው ኮይኑ እታ ኣብዚኣ ተዛርብ ዘላ ለን እቲ ክትዕ ምእንቲ ብዙሕ ሰብ ክሰምዖ እሞ ሰብ ከዓኒ ኣበይ ዘሎ እቲ ሓቂ ወይ ኣብ ዘዝምእምኦ ምእንቲ ክኣቱ ነቲ ሓሳብ ኢና ነብስሎ ዘለና። ኣብ ክንዲ ኦይ ተፈላለየን፣ ሕጂ ከዓ ተባኢሰን ኣብ ክንባል እዚ ባእሲ ይኮነን። ኖ፣ ኖ። በዚ ይሓይሽ፣ በዚ ይሓይሽ እዩ። I think ተመላላኢ እውን ኮይኑ ይስምዓኒ። ተጋራጫዊ እውን ኣይኮነን። ከምዚ ተጋራጫዊ ገይሮም ዝርድእዎ ተልዮም እውን ተጋራጫዊ ኣይኮነን። ኣብዚኣ ወይዘሮ ኣስገደት ከተብርህያ ዘለኪ ከምዚ ኢለን ክትብሎ ዝፀንሐት እቲ ብዛዕባ ሃገራዊ ማሕበር ናይ ደቂ ኣንስትዮ ወይ ብደረጃ ሃገር ከተቐምኦ ደሊኽን ዘለኽን ብዛዕባ ፆታ ጥራይ ድዩ ዝዛረብ ዋላ ኣብቲ ሃገራዊ ቃልሲ እውን እጃሙ ከበርክት ይኽእል እዩ። እስከ ምኽንያቱ በዚ ኢለን ትብለን ዘላ ግዜ ይኮነን ሕጂ ብዛዕባ ወፅዓታትና ክንዛረብ። ምስ ኣሕዋትና ኮይንና ቅድም ነዚ ስርዓት ንእለዮ፣ ነተን ኣብ ጎዳጉዲ ዘለዋ ኣሕዋትና ቅድም ነውፅኣየን፣ ህዝቢ ኤርትራ ቅድም ካብ ዘለዎ መሓይር ነውፅኣየ እያ ትብል ዘላ እሞ ማሕበር ደቂ ኣንስትዮ ንበይኑ እንተቆይሙ ኸ ከምኡ ካብ ምግባር ይዕገድ ድዩ ወይ እንታይ ክገብር ይኽእል? ካልእ ናይ ካልእ ሃገር ተመክሮ እንተልዩ እንተትጠቕስልና እስከ። ሓረጉ፣ እወ፣ ብዙሕ ኣሎ ካብቲ ዝበለቶ ክምልሰሉ ዝደሊ፣ ግን ተን ቀንዲ ቀንዲ ከምፅእ እየ። ክሳብ ሕጂ ኣይትምለስን ዘላ ኮይና ትስማዓኒ እታ ሕቶይ። እዚ ኩሉ ዝበለቶ ናይ ይኣክል ዓላማ ንድግፎ ኣብኡ ኣለና። ሕጂ ካብ ይኣክል ንውፃእ ዝበለት የላን እያ። እዚኣ ሓንቲ ኣላ። ካልእ ይኣክል ባዕሉ ኣብ ኤርትራ ምልኪ ስለ ዘሎስ ኣንጻር ምልኪ፣ ምልኪ ከፍርስ ዝጥርነፍ ዘሎ ህዝባዊ ሓይሊ ካብ ኮነ፣ ከምኡ እንተኮይኑ ዓላምኡ መጀመርያ መሰልና እዩ ከኽብር ዘሎ። ንምንታይ ኣብ ትሕቲኡ ክገብረና ደኣ ደሊ? ኣብ ትሕተና ኹና ምባል እንዴት ምልኪ ዘምፅአ ደኣ? ዳሕራይ ደጋጊማ ትብል ኣላ ግን እዚ ኢለን ሓቂ ኺ ኣብዚ ዓዲ ብዝምድናዊ ዘራርባ እቲ መሰል ናይ ጓል ኣንስተይቲ ካብ ብዙሕ ሃገራት ዝሓሸ ክኸውን ከም ዝኾነ ፍሉጥ እዩ። ኣነ ባዕለይ ቆልዓ ሒዘ መፅየ እውን ተደጊፈ እየ በዚ ስርዓት እዚ። እዚ ማለት ግን መሰል ጓል ኣንስተይቲ ተረጋጊፁ እዩ ሙሉእ ብሙሉእ ኣብ ኣሜሪካ? ኖ። ስለዚ ናው ዝበሃል ዘሎ NWO፣ National Organization of Women ናይ ኣሜሪካ ዘሎ ንመሰል ንፆታዊ ማዕርነት ናይ ጓል ኣንስተይቲ ክቃለስ ዝቆመ ማሕበር እዩ። ስለዚስ ከምዚ ሙሉእ ብሙሉእ መሰል ጓል ኣንስተይቲ ዝተሓለወ ገለ ከምኡ የስምዕ ኮይኑ ትሰሚዕኒ እቲ ናይ ኢለን ኣገላልፃ እሞ ኣይኮነን፣ ኣይኮነን። እንታይ ኮይኑ ድዩ ፍሎይድ ክሳዱ ተረጊፁ ክመውት ከሎ ብቐዳማይ እቲ ቅዋም እቲ ኮንስቲቱሽን ክሳዱ ርገፅዎ ንፀሊም ሰብኣይ ዝብል ዘለዎ እዩ? የለን እኳ እዩ። ባርነት ጊላነት ቀደም ፈሪሱ እዩ። መሰል ጓል ኣንስተይቲ ሕልው እዩ ብኮንስቲቱሽን ተመፂኺ። ኣተሓሳስባ ናይ ህዝቢ ግን ኣይተቐየረን። እቲ ሬሲዝም መልክዑ ቀይሩ ያ ኣብ ዕዳጋ ጠጠው ኣቢሎም ከም ከብቲ ምሻጥ የለን፣ ግን እቲ ሬሲዝም ይቕፅል ኣሎ። ስለዚስ ቁሩብ እቲ መሰልሲ መሰል ጓል ኣንስተይቲ ሙሉእ ብሙሉእ ዘረጋገፀት ሃገር የላን። እቲ ኣነ ክትምለሰለይ ደልየ ዘለኹ ግን ክሳብ ሕጂ ዘይትምለስ ዘላ እቲ ኩሉ ናይ ይኣክል ዓላማ ኣብ ውሽጢ ንውፃእ ዝበለ የለን፣ የለን። ኣብ ውሽጢ ኮይንና እቲ ናይ ሃገር ናይ ህዝቢ ሃገር ድሕነት ናይ ሃገር ክንቃለስ ከለና ምስኦም ኮይንና ብሓባር ከምቲ ዝበልክዮ ኣብ ሜዳ ኮንክን ምስኦም ኮንክን ትብል ነበርክ። ሕጂ እውን ምስኦም ኣለና ኣብቲ ይኣክል ማለት እዩ። ንምንታይ እዩ ንሕና ደኣ ንበይንና እንደገና ክንውደብ ዘድልየና ንፆታዊ ማዕርነትና እንተዘይኮይኑ፣ ንመሰል ጓል ኣንስተይቲ እንተዘይኮይኑ? ንምንታይ? ድሕሪ ከምኡ ኮይኑ በዚ ትብልዮ ዘለኺ ናይ ደቂ ተባዕትዮ ማሕበር ናይ ይኣክል እውን ክህሉ ኣለዎ ማለት እዩ። That's not what we're asking. ሓንሳብ ጠጠው ከብለኪ። እዛ ሓረጉ ዝሓተትክያ ሕቶ ሓንሳብ ኣስገደ ሓፍተይ፣ ሓንሳብ you touch something. No, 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 I didn't. ሓንሳብ፣ ሓንሳብ ፅንሒ እዛ ሓፍተይ። He just said George Floyd. ብኻልእ ከይትርድእኒ። He just mentioned George Floyd. That is my story. That is my story. እዛ ሕጂ ዝጠቐስክያ ዘረባ፣ that is ኢለን። ብኤክስ-ሃዝበንድ ናተይ ኣብ ቤይ ኤርያ ድቕመጥ፣ ኣብ መሬት ወዲቐ፣ ክሳደይ ተጨፍሊቐ፣ I cannot breathe. That is my story. ሰለስተ ግዜ ስውሳይድ ከደ፣ ሰለስተ ግዜ ካብ ሞት ወፅአ፣ ራብዓይ ግዜ ብበዓል ቤተይ ካብ ሞት ዝወፃእኩ ሰብ ኣነ። So that is my story. So you cannot say ወፅዓ ጓል ኣንስተይቲ ይፈልጥ እየ። So I am the right person to speak about my woman. I didn't say that. እዚኣ፣ ወይዘሮ ኢለን ካብታ ርእስቲ ከይተውፅኣና ክንገድፋ። No, no፣ ሓንሳብ ማለት እዩ። ወፅዓ ደቂ ኣንስትዮ ሲ ኣስገደድ ሓፍቲ ሓንሳብ በብሓደ ንዛረብ። So you just እወ፣ ደሓን ካብታ ርእስቲ ከይተውፅኣና ምእንቲ እሳ ናይ ዛዕረሽጅም ገለ ንግደፋ እሞ ምእንቲ ካብታ ርእስቲ ከይተውፅኣና ኣብ ኣይ ፎካስ ንግበር መሲልክን። ሕራይ፣ ሕራይ። ሕጂ ከምዚ ይጥፋእ ብዛዕባ ደቂ ኣንስትዮ ኣይንዛረብ ኣይንብልና። ካብኡ ስለ ዝወፃእኩ፣ ሕጂ ኣነ ንባዕለይ ነዛ ነፍሰይ ኣብ ዝውፅያ ዘለኹ፣ I'm here, I'm alive to speak. እዚ ከምዚ ፅንፅዋይ ይኹን ክዛረብ ዘለኹ። ታሪኸ እያ። እዛ ሕጂ ዝተዘርበት ከም ክፉእ ጌርኪ ክትወስድያ ወይ ኣንፃር ይኹን ክዛረብ ዘለኹ። That woman, that person, George Floyd is me. ካብኣ ካብ ሞት ዝወፃእኩ ሰብ እየ ኣነ። ወዲ 6 ወርሒ ቆልዓ ከለኒ ካብ ሞት ወፅየ ማለት እዩ። ኣብታ ግዜ እቲኣ ጓል ክንደይ ኣለኹ? 19 ዓመት ኣለኹ ተመርዕየ ወፅየ ማለት እዩ። Arranged marriage. So that is my story. ሕጂ I'm not ignoring. ኣነ ብምንታይ ሕጊ ናተይ ሽግረይ ተፈቲሑ? ብሕጊ ኣሜሪካ። ሕጂ I'm one of them. I can help ዘን ደቂ ኣንስትዮ ከምኡ ዝሓልፈን ስለ ዝወፃእኩ ክድግፍ የብለክ ኣለኹ። ሕጂ እታ ሕቶስ ሓደ ነገር ኣነ ኣብዛ ርእስቲ እዚኣ ጠጠው ከብለክን እየ ኢለን ወላ ወይዘሮ ስገደት። እወ። ምእንቲ ካብታ ቀንዲ ርእስትና ከይተውፅኣና። እወ፣ ክምለስ ደሊ እኮ እየ ነይረ ናቱ እወ፣ እንታይ ኢና ንብል ዘለና መሲልክን? መጀመርያ እቲ ወፅዓ ደቂ ኣንስትዮ ብኣሜሪካ ጥራይ ደረጃ ይንርኣዮ። እወ። ብደቂ ኣንስትዮ ኤርትራ ኢና ንሓስብ ዘለና፣ ኢንክሉድን እንኮላይ እተን ኣብ ዓድና ዘለዋ ኤርትራዊት ጓል ኣንስተይቲ ማለት እታ ዝበዝሐት ኣብ ዓድና ዘላ እያ። ነዘን ኣብ ወፃኢ ዘለዋ ጥራይ ኣይኮናን ንውክል ንብል ዘለና። ወፅዓ ናይ ኩሉ ደቂ ኣንስትዮ፣ ኩሉ ዓይነት ኣብ ከተማ ዘሎ፣ ኣብ ገጠር፣ ኩሉ ዓይነት ብሄር፣ ኩሉ ዓይነት ሃይማኖት ኣብ ግምት ኣእቲና ንዛረብ። ስለዚ እቲ ኣብነት ኣብ ኣሜሪካን ኣብ ናይ ውልቅን ኣይንውሰዳ። እወ፣ ናባይ መፂኽን መኣዝንና ከይተስሕተና። እወ፣ እሳ ናባይ ኣብኣ መፂኽን። ንስገራ። እሳ ኣብኣ ንሰጊርና ኣለና። እታ ኣነ ሓንሳእ እሞኒ ንረዳዳእ። ኣነ ሕጂ እንታይ ብለክን ኣለኹ? ኣስገደድ ዘይመለስክያ ዘለኺ፣ እቲ ማሕበር ደቂ ኣንስትዮ እንተቆሙስ ናይ ወፅዓ ደቂ ኣንስትዮ ጥራይ ድዩ ዝዛረብ፣ ዋላ ኣብ ፖለቲካዊ ጉዳያት እውን ከም ሓደ ዓበይቲ ሲቪክ ማሕበራት ፀቕጢ ክገብር ይኽእል እዩ። ንኣብነት ከምዚ ማሕበር ጠበቓታት፣ ማሕበር ሓካይም ወይ ማሕበር ነርስታት ወይ ዝኾነ ካልእ ሞያዊ ማሕበር ሲ ከምኡ ዓይነት ዓበይቲ ፀቕጢ ክገብር ዝኽእል ሲቪካዊ ማሕበር ክኸውን ይኽእል ድዩ? ወይ ብዛዕባ ወፅዓ ጥራይ ዝዛረብ? ምኽንያቱ እሳ ስለ ዝኾነ ተዛርብ ዘላ ቀዳምነትና ኣይኮነን ወፅዓና፣ ቅድምቲ ዓብዪ ሓበራዊ ወፅዓ ንፍታሕ እያ ትብል ዘላ ኢለን። እወ፣ እቲ ናይ ህዝብና ዝኸይድ ዘሎ ቃልሲ፣ ከም ደቂ ኣንስትዮ ኣብ ኩሉ ኣለና ኢና። ኣብቲ ውድባት ኣለና፣ ኣብ ሲቪክ ሶሳይቲስ ኣለና፣ ኣብ ኩሉ ኣለና እኳ ኢና ኦልሬዲ። ንምንታይ ኢና ክንውደብ ዘድልየና? ንመሰል ጓል ኣንስተይቲ ንምጥባቕ። ዋላ ንባዕሉ እቲ ውድባት ሕጂ ተሪኢኺ ሓረጉ ታሪኽና ክንምለስ ከለና፣ እዚ ኩሉ ዋላ እዚ ሓድነት ክገብሩ ውድባት ተዛትዮም፣ ምሕዝነት ገይሮም፣ ኪዳን ገይሮም፣ ገለ ገይሮም በሃል ማለት እዩ። ሓንቲ ጓል ኣንስተይቲ ኣብቲ ኣኼባ ኣትያ ኣይትፈልጥን እያ። ግን ንሳቶም ተኣኪቦም ህዝቢ ኤርትራ እንዳበሉ ብሽም ህዝብና ክውስኑ ከለዉ፣ ዋ፣ ኣንታ ንሕናስ ፍርቂ ኢና፣ ተን ፍርቂ የለዋን ዝበለ ሰብ የለን። ትፈልጢ፣ ንሕና ነፃ ማሕበር ሓያል ድምፂ ከስምዕ ዝኽእል ስለ ዘይነበረና፣ ሄይ፣ ብዛዕባ ሃገር ኢኹም ትዛረቡ ዘለኹም፣ ኣበይ ኣሎ ድምፅና ክንብል ኣይከኣልናን። ተረዲኽኒ? ስለዚ ንሕና ከም ደቂ ኣንስትዮ መጀመርያ እቲ ነፃ ኮይና፣ እቲ ፖለቲካዊ ኣረኣእያታት ኣብ ኩሉ ኣለና ኢና፣ ኣብ ኩሉ ኣለና። ወላ ሓንቲ ዝፈላለ የብሉን። ከም ዝበልክዮ ተመላላይ እዩ። ኣነን ኢለንን እኮ ኣብቲ ይኣክል ንድግፍ ብሓንሳብ ኮይና ዘለና። ሕጂ ንሕና ንብል ዘለና ግን፣ እቲ ነፃ ማሕበር ንምሕያል፣ ኢምፓወርመንት ናይ ጓል ኣንስተይቲ ክንደፍእ ንኽእል፣ ተሳትፎ ከም ዝዓዝዝ ክንገብር ንኽእል። ኣብ ቃሕ ዝበላ ትወደብ እታ ጓል ኣንስተይቲ፣ ኣብ ቃሕ ዝበላ ትወደብ፣ ግን ክትሳተፍ ከም ዘለዋ፣ ከም ዝበለቶ ኢለን ብዙሕ ሰብ ስቕ ኢሉ ጸኒሑ ማለት እዩ። ዋላ ደስ ዘይብሎ ነገር እንዳረኣየ እንከሎሲ፣ ኣነ እውን ጉባእ ኣለኒ ኢሉ ክሳተፍ ኣይጸንሐን። ሕጂ ተበራቢሩ መስል፣ ድሕሪ እዚ ናይ ኣብይ ማለት እዩ። ከምኡ መስል። እቲ ይኣክል ከዓኒ ንባዕሉ እቲ ይኣክል ብዙሓት ደቂ ኣንስትዮ ክንዓስሎ እንተኮይኑ ነፃ ማሕበር ጌርና ምንቕቓሕ ምስ ንገብር እዩ። ስለዚስ ነቲ ሕቶና ከም ህዝቢ፣ ነቲ ሕቶና ከም ደቂ ኣንስትዮ ንኩሉ ዘሕይል መደባት ኢና ንግበር። ኢምፓወርመንት ናይ ደቂ ኣንስትዮ። ሕጂ እታ ሚስኮንሰፕሽን ዘላ ንሕናስ ነፃ ማሕበር ስለ ዝበልናስ ኣንጻር ይኣክል ወይ ከምዚ ክንፍንጭሎ ዘለና ወይ ካብ ይኣክል ንወፅእ ዘለና ጌርካ ዝግለጽ ዘሎ ጌጋ እዩ። ኣብዚኣ ክነፀራ ደሊ ሰማዕቲ ክርድእዋ። ንሕና ኣብቲ ይኣክል ንናይ ይኣክል ዓላማ ከም ዜጋታት ኣለና ንብል ኣለና። ሕጂ ንበይንና ንናይ ባዕሉ እቲ ይኣክል ቆይሙ ከሎ ንዓላማስ ኣብ ውሽጢ ይኣክል ሲ ንናይ ይኣክል ዓላማ ኸ ናይ ደቂ ኣንስትዮ ማሕበር እኳ እዩ ዝበሃል ዘሎ። ከምኡ ጌርና ንሪኦ ኣለና። ንናይ ይኣክል ዓላማ ይኣክል ኣለዎ። እንድሕር ኣብ ውሽጢ ይኣክል ናይ ደቂ ኣንስትዮ ንበይኑ ውድብ ገበር ማሕበር ገበር ተባሂሉ ኣበይ ኣሎ ናይ ደቂ ተባዕትዮ ዘይግበር እብል ኣለ። ኣይትምለስን ኣላ እዚኣ ደጋጊመ ዝሓታ ዘለኹ። ንሕና ምስ እዚ ከዓኒ እቲ ከምቲ ተገለጸ ከዓ፣ ናይ መሰል ሕቶ እዩ። እቲ ምልኪ ይኣክል ዝብል ኩሉ ኣንጻር ምልኪ ዝቃለስ መሰል እዩ ከኽብር ዘሎ። ነኽብረለን ኣለና መሰለን። ኣብ ትሕቲ ይኣክል ክንከውን ኢና እንተኢለ ፋይን ኣይንኸውንና ንሕና ኣብ ትሕቲ ዝኾነ ይኹን ኣይንኸውንን ኢና ንብል ኣለና። ምኽንያቱ ኣራይ፣ በቃ ንመሰል ተነፂራ ደላ ወይዘሮ ኣስገደት። ኦኬ። ኣራይ፣ Thank you። የቐኒየለይ ወይዘሮ ኣስገደት። ወይዘሮ ኢለን ትሰምዕኒ ኣለኺ ዲኺ? እወ፣ እወ፣ ሰምዓክ ኣለኹ። ወይዘሮ ኢለን ሕጂ ኣብ እናፀሞቕናያ ክንከይድ ሓደ እቲ ዝቐውም ማሕበር ደቂ ኣንስትዮ ትነፃ ነቲ ናይ ኣብ ይኣክል ንዝሳተፋ ደቂ ኣንስትዮ የሐይሎ እምበር ኣይጎድኦን እያ ትብል ዘላ ወይዘሮ ኣስገደት። ካብቲ ቃልሲ ሲ ኣይክንቦክርን ኢና፣ ሞሪ ሓይሊ ዝህቦ ደሎ ዝጎድኦ ነገር የብሉን ትብል ኣላ እሞ እስኺ ብወገንክ እንታይ ዝረኣየክ ዘሎ እቲ ጉድኣት? ኦኬ፣ ሕቶ ኣለኒ። ቅድሚ ንዓ ምኻደይሲ ሕቶ ኣለኒ። ሕጂ ንኣብነት ኣነ ካብ እታ ከተማ ናተይ ውክልና ዝሰደደት ማለት እዩ፣ ከም ንበይነይ እዛ ደቂ ኣንስትዮ ደቂ ተባዕትዮ ትበሃል ዘላ ንዓይ ደቂ ተባዕትዮ ዝኹኒ፣ ከምዚ ኺዲ ዝበለኒ ሰብ የለን። እቶም ደቂ ተባዕትዮ ከዓ ከማይ እዞም ብሕልፊ ምሳና ዝሰርሑ ዘለዉ ከማይ ተሰዲዶም ዝውዕዞም ኣነ ተኺለ ዝኣተኹ እየ። ተሰዲዶም ሕጂ ክልተ ግዜ ሰለስተ ግዜ ተኣስረ ሽግር ዘለዎም ወፅዓ ዘለዎም ሰባት መፅኦም እዮም ይኣክል ኢሎም ዘለዉ። ኣብ ትሕቲኦም ዘይኮና ማዕሪኦም ኣብ ጎኖም ኮይና ኢና ይኣክል ንብል ዘለና። ሕጂ ፀቕጢ ዝገበሩልና ኣብ ናይ ይኣክል ፀቕጢ ዝገበሩልና ከምዚ የለዉ። ምክንያቱ ስለምንታይ ኢና ደው ንብል ዘለና ኣብቲ ሒዝናዮ ዘለና ስታንድ ንገብር ዘለና በዚ ኺዲ በዚ እተዊ ዝበለና ሰብ ስለ ዘየለ ባዕልና ብድሌትና ፈንፂግና ሰብኡትና ኢሎምና ደይኮነ ከምቲ ቀደም ስቕ ኢልና ደይኮነ ባዕልና ብሓይሊ ሕጂ ሲ ኣይፋል ክንዲ ዝዓመት ስለ ዝኸደ ሎሚ በትን በትን ተሰሪሑ ስለ ዘይተገብረ ከም ህዝቢ ከም ውድብ ደይኮና እዚ ውድብ ገለ ትብላ ንሕና ውድብ የለና። ኣነ ኣብ ውድብ የለኹን፣ ኣብ ዋላ ሓንቲ ውድብ ነጢፈ ኣይፈልጥን እየ። ኣብ ህዝባዊ ማዕበል ግን ኣትየ ኣለኹ። ምክንያቱ ኣነ ህዝቢ እየ፣ ኣነ ይኣክል እየ። ኣብ ትሕቲ ሓወይ ደይኮነ ኣብ ትሕቲ ክስቶ ደይኮነ ምስ ከማይ ኤርትራውያን ዝተወፅዑ ወፅዓ ኩሉ ህዝቢ ኤርትራ ጠጠው ክነብል መፂና ኣለና። ሕጂ ኣብዚኣ ወይዘሮ ኢለን ክትምልስ እያ ደለ እወ። ክትሓታ ደላ ወይዘሮ ኣስገደት። ተባዕትዮ ክምልስ ስለምንታይ ናይ ደቂ ተባዕትዮ ደይህሉ? ስለምንታይ ናይ ደቂ ኣንስትዮ ፅብቕቲ ናይ ደይህሉ ይኣክል ውክልና ይበሃል? ክመፅእ ሕጂ ናይ ውክልና ሲ ተቆርፃኒ ኣለኽን እምበር ናይ ውክልና ኣነ ሲ ካብ ከተማ ዳላስ ይኣክል ክብል ተወኪለ እየ መፅአ ዘለኹ ማለት እዩ። ናብዛ በፂሐ ዘለኹ እታ ይኣክል መበል እየ ከተማይ ጆይን ስለ ዝገበረ እዛ ከተማ ናይ ዳላስ ካብተን 41 ንሕና ነዚ ይኣክል ንድግፎ ኢና ኢላ ሜምበርሽፕ ወሲዳ ዘላ ማለት እዩ። ሕጂ ንኣብነት ናብ ኣስገደት ክመፅእ እየ። ኣስገደት ኣብ ውድብ ከም ትነጥፍ እየ ዝፈልጥ። ኣብቲ ናይ ኦክላንድ ዘሎ ምንቅስቃስ ካብኡ ኣባሎም ዲኹም? ምክንያቱ ንሕና ኣባላት ኮይና መፂና ነቲ ደኣመናሉ ሲ ኖ ኖ እዚ ደስርሐኩም። ሓደ ሰብ እምነት እንድሕር ኣለዎ ኣብታ ናይ ኤፒዲፒ ዲኽ ዘለኺ፣ ኣብ ናይ ሓዲለ ድዮም ዘለዉ ኣብቲ ዘለዎ ክነጥፍ ነፃ እዩ ሓደ ሰብ። ንሕና ከዓ ነታ ዝኣመናላ ነፃ ኮይና ክንሰርሕ ከምቲ ናሃትክን ነፃ ዝኾንክንኦ ነፃ ክትገድፋና ኢና ንሓትት ዘለና። ሕጂ፣ ኣብዚኣ ክሓተኪ ምክንያቱ ሲ ከምዛ ኣነ ብከተማይ ተወኪለ መፅየ ዘለኹ ከምኡ ኣብቲ ናይ ከተማ ኸሲ መንበር ናይ ይኣክል ዲኺ? ሕቶ ክሓተኪ። ስምዒ፣ ኦኬ፣ ክምልስ ኣላ ዶ? እታ ሕቶ ኣይተመለሰትን። ናብ ኣንድ እሞ ክመፅእ፣ ምክንያቱ ሲ ፍልለይ ኣለዎ። ኣብ ውድብ ንነጥፍን ኣብ ህዝባዊ ማዕበል ንነጥፍን የብሉን። By the way፣ ንዓይ ፍልለይ ኣለዋ ማለት እዩ። ምክንያቱ ኦኬ፣ ሓቲትኪ እንዲኺ ዘለኺ፣ ደሓን ሓረጉ፣ ኣብዚኣ ሓንቲ ግዜ ዕድል ሃብኒ። ኦኬ፣ ልክዕ ከምቲ ዝበለ ኣስገደት፣ ካብቲ ቀንዲ ርእሲ ንወፅእ ኣለና። ሕራይ፣ ሕራይ። ኣነ ኣባል ኤፒዲፒ እየ ከምቲ ዝበልክዮ ኢለን። ንስኺ ኸዓ ኣብ ክስታይ ኣለኺ፣ ይኣክል ኣለኺ፣ ኣብ ውድብ የለኽን። መሰልኪ እዩ። ኣነ ኣብ ውድብ ስለ ዘለኹስ፣ ልክዕ ከምቲ ኣነ UPDP ዘለኹ፣ ንስኺ ድማ ኣብቲ ክስታይ ኣለኹ ማለት እዩ። እዚ ኣብዚ ዝመፅእ ሕቶ እውን ኣይኮነን። ኣነ ንይኣክል ልክዕ ኣባል ባይቶኦም ኮይነ ገለመለ ኣይነጥፍን እየ። ኣንፃር ይኣክል ንክሕይል እየ ዝሰርሕ ኣብዚ by the way። እቲ ናይ ይኣክል ዓላማ ይድግፎ እየ፣ ነጊረኪ እየ ከማን። ኣለን ኣብኡ ኣሎ። ማለት ሲ ኣነ ክህሉ ክእል ዘይክህሉ ክእል፣ it's not an issue። ኣብዚ ቅድመ ኩነት ኣይኮነን ንዓይ ዝብለክ ኣሎ። ልክዕ ከምቲ ንስኺ ኣብ UPDP ክትህሉ ትኽእሊ ዘይክትህሉ ትኽእሊ፣ ኣብ ዝኾነ ካልእ ማለት እዩ። መሪፅክዮ ዘለኺ ይኣክል እዩ፣ ንሪኦ ኣለና፣ ኣብ ባይቶ ኣለኺ፣ ፅቡቕ፣ ደስ ዝብለና፣ ደቂ ኣንስትዮ ክህልዋ ኣብቲ ባይቶ ከማን ማለት እዩ። ሕጂ ኣብ ብዙሕ ዘይራኸብ ነገር ትደባልቕ ስለ ዘለኺ ሲ፣ ኣብዚኣ ክቁርብ ጋይድ ከግብረክ ዝደሊ ዘለኹ ኣነ፣ እንታይ ጉድኣት ኣለዎ? ኣክቹዋሊ እቲ ነፃ ማሕበር ኣብ ይኣክል ዘለዋን ዘየለዋን ከምቲ ዓንቶ ሓረጉ ትብሎ ነበረት ጠርኒፉ ብኣጀንድኡ ኸይድ ከም ደቂ ኣንስትዮ ኣጀንዳና ጌርና ምስ ተሳትፎ ናይ ደቂ ኣንስትዮ ከም ዝሕይል ኣብ ቃልሲ ምእንቲ ፍትሕን ሓርነትን ኣብ ሃገርና ክንገብር ሲ ከመይ ገይሩ ጎዳኢ ኮይኑ ትርእዮ ኣለኽን? መልስለይ። ሕራይ፣ ኣብኣ ብርህቲ እንድያ ደላ ወይዘሮ ኢለን ንኣብነት ካልእ ኣብነት ገይረ ክሓተኪ። ኦኬ። ኣለኺ ዲኺ ምሳይ? ኣለኹ፣ ግን እታ ትደግማለይ ደለኽን ሲ ሓንሳ ኣይነፀረትልክን ደላ። ሓንቲ ዓይነት ትደግማለይ ኣለኽን። እንታይ ኢለያ ዘለኹ ሲ፣ እዚ ምንቅስቃስ እዚ ህዝባዊ ተረዲእኒ፣ ተረዲእኒ። ነዚኣ ሲ፣ ኖ፣ ኖ፣ ብኣስገደት ሓፍተይ ትመፅእ ዘላ፣ እንደገና ተደገም ዘላ ሲ፣ ከምቲ ናይ ውድብ ንኸዶ ዘለና። ንሕና ውድብ ኣይኮናን፣ ህዝቢ እዩ። ከማይ መንእሰያት ድዮም፣ ዓበይቲ ድዮም፣ ንኣሽቱ ድዮም፣ ኩሉ ዝሓበሮ ህዝባዊ ማዕበል ብሓንሳእ ኮይኑ ንስለ መሰሉ ድጣበቕ ዘሎ ህዝቢ እዩ። ሓደ ነቲ ሓደ ዝፀቕጦ ዘይኮነ፣ ብምሉእ ኮይኑ ህዝቢ ይጣበቕ ዘሎ እዩ። ሕጂ ካብዚኣ ሲ ኣብ ትሕቲኦም ኣለኹ፣ ብድሕሪኦም ኣለኹ፣ ኣብ ጎኖም እየ ዘለኹ፣ ምስኦም እየ ዘለኹ ክብላ ከለኹ፣ ነታ ዝኣመንኩላ ከዓ ረቢሕና ብሓንሳእ ኮይና በዚሕና ተጠራኒፍና ኢና ክንኣልዮ ኢልና እንድሕር ኣሚንና፣ ካብዚኣ ሲ ኖ፣ ኖ፣ ካብዚ ናይ ደቂ ኣንስትዮ ስለ ዘየለ ወይ ናይ ደቂ ተባዕትዮ ኣብኡ ከይድና ክንገብር እንዳሰራሕና፣ ነቲ ዝሒሉ ዘሎ ምንቅስቃስ፣ ነቲ ናይ ውድባትኩም ናይ ክንዲ 30 ዓመት ተቃለስኩሞ፣ ስለምንታይ ዝሒሉ ክንዲ ገሊፅና ኢና። ደቂ ኣንስትዮ ብዙሓት ስለ ዘይዓሰሎ። ሕጂ ግን ደቂ ኣንስትዮ ንመጨረሻ ግዜ ይግበረልና፣ ወፂና ተበራቢርናስ ክንሰርሕ ክንብል ክንመፅእ ከለና፣ እግርና ወስ ከይበለ፣ ኖ፣ ኖ፣ በዚኣ ኢና ክንከይድ። ንሕና ክንብል ዘለና፣ we're standing our ground። ነቲ ካብ ገዛና ዝወፃናሉ፣ ይኣክል ኢና ዝወፃናሉ ሒዝና ንስርዓት ክንኣሊ፣ መሰላትና ኸ ኣብቲ ዘለናዮ ሃገር ኮይና መሰላትና ክንሕሉ ኢና። ነቲ ንብሎ ግን መሰላትና ሓለዋልና። በዚኣ ኺዳ፣ በዚኣ ገለ ኣይበልና። ግን ነታ ካብ ገዛና ዘውፀትና ግን ይኣክል ኢልና ኣለና። ይኣክል ኮይና ክንውድእ፣ ኢሳያስ ክሳዕ ዝእለ ነቲ ክነእክሎ ኢልና ፈኪርና ጭርሖ፣ by the way፣ ጭርሖ ትብል እያ ኣስገደት ኣላ። ጭርሖ ኣይኮናን፣ ህዝቢ ኢና። ብዓውታ ግን ደው ክብል ኣለዎ፣ ኢሳያስ ክእለ ኣለዎ ዝበልና ደቂ ኣንስትዮ፣ ዓቢ፣ ንእሽተይ፣ መንእሰይ ኩልና ወፂና ኣለና። ኣብ ኤርትራ ጥራይ ዘይኮነ፣ ኣብ ውሽጢ፣ ኣብዚ ዘይኮነ፣ ኣብ ውሽጢ ኤርትራ ከማን ነዚ ናይ ይኣክል ሃህ ኢሉ ይፅበየ ኣሎ። ምክንያቱ እንታይ ሓደ ዝገብረና ህዝባዊ ግንባር ነይሩ፣ ሕጂ ከ እንታይ መፂኡ ኣሎ? ህዝባዊ ማዕበል። ሕጂ this is why ኢሳያስ ንመጀመርያ ግዜ ዘፍርሐቶ፣ ተቃወምቲ የብለይን እኮ ኢሉ ኢሳያስ። ንመጀመርያ ግዜ ዘፍርሐቶ ግን ህዝቢ ከም ማዕበል ምስ ወሓዘ ማለት እዩ። ሕጂ ነዛ ከም ሓንሳእ ከም ሓዊ መፂና ነርና፣ በዝን በዝን እንዳመፀ ክዝሕል ጀሚሩ። ደቂ ኣንስትዮ ሕጂ መጉየይና ከ እንታይ እዩ? በዝን በዝን ጌርና ሽግርና ምእላይ ናፍትን ናፍትን እንዳወፀና እዚ ነገር ይዝሕል ኣሎ። ሰብኣይ ይቕፅል ኣሎ። ስቃይ ህዝብና ይናዋሕ ኣሎ። ሕጂ ግን ሓንሳእን ንሓዋሩን ህዝብና ኣይንበድሎ፣ ብሓደ ኮይና ንእለዮ ንብል ኣለና። ሕጂ እዚኣ እያ። ኣራይ፣ እና ግን ብርህቲ እያ ኢለን፣ ከም ዘየለ። እተን ጉዳያት ናብኣ ክንትመልሳ ንደሊ ክንበርታ ናይ ደቂ ኣንስትዮ ደላ ንፅርቲ እያ። ሃገራዊ ማሕበር ደቂ ኣንስትዮ ብጉዳይ ፆታና ዝግደስ፣ ንኩልና ዝጥርንፍ፣ ንይኣክልን ንዘይኣክል ድበለን ሓደ ካልእ ሓያል ማሕበር ክህሉ ኣለዎ ትብል ኣላ። ኢለን ከኣ እታ ደበገሰትና፣ እታ ካብ ገዛና ዘውፃትና ይኣክል ኢልና ምስ ኣሕዋትና ተበጊስና፣ ምስኦም ኮይንና ነዚ ዘሎ ህፁፅ ጉዳይ ኣብ ሃገርና ክንፈትሕ፣ እሱ እዩ ቀዳምነትና፣ እሱ እዩ ኣድማዒ ስራሕ ወይ ኣድማዒ ውፅኢት ክንረኽበሉ ንኽእል ትብሊ ኣለኺ። ወፅዓይ ሰሜን ግን ተሪኢቶ? ኣይገደፍኮን ኣብዚኣ ክትምልእለይ። ወፅዓ ጓል ኣንስተይቲ ኣይጎሰናዮን። እንዳኸድና ንቕድሜና ምሳና ስኮለርስ ኣለዉ፣ ኣብ ይኣክል ምሁራት ኣካል ኣለዉ፣ ደቂ ኣንስትዮ ምሳና ካውንስሊንግ መዓት ኣለዋና ምሳና ዝሰርሓ፣ ኣይጎሰናዮን። እንዳኸድና እንዳሰራሕና ንኽንከይድ ኢና። ክልቲኡ ክንገብሮ ኢና። ሕራይ፣ ግን ተረዲእኒ፣ ኢና እወ። ካልእ ከይቆምና ኣብ ይኣክል ኮይና፣ ኣነ ይኣክል ኮይና፣ ኣሕዋተይ ይኣክል ኮይና ክንገብሮ ኢና ኢልና ኣለና። እወ፣ እቲ ናይ ጉዳይ ደቂ ኣንስትዮ እውን ምስቶም ይኣክል ዋላ ምስቶም ደቂ ተባዕትዮ ኮይንና ክንፈትሖ ንኽእል ኢና። ፀገም የለን፣ ኣይደርበናዮን፣ ግን ቀዳምነትና ኣይኮነን ኢኺ ትብል ዘለኺ ወይዘሮ ኢለን፣ ሓቀይ ድየ? እወ፣ ፅቡቅ ኣለኺ። ኦኬ፣ ንዓኣ ምናልባሽ፣ መብርሂ ወይ ሕማቕ ኣብነት ክትከውን ትኽእል እያ። ንኣብነት እዚ ናይ ይኣክል ምንቅስቃስ ኣይተዓወተን ንበሎ ወይ ካልእ ንይኣክል ዝወዳደር ካልእ ምንቅስቃስ እንተቆይሙ ኸ እተን ደቂ ኣንስትዮ እቲ ነፃ እንድሕር ኮይኑ ዘይፀኒሑ ከመይ ይኸውን? ከመይ ክትሓዝ? ልክዕ እቲ ናይ ይኣክል ሲ መዓት ካልእ ኣርእስታት ኣሎ፣ ካልእ ኣጀንዳታት ኣሎ። ነቲ ጉዳይ ደቂ ኣንስትዮ ንበይኑ ሒዝክንኦ ስለ ዘይፀናሕክን፣ ንኣብነት ካልእ ንይኣክል ዝወዳደር ምንቅስቃስ እንተቆይሙ እሞ ካልእ ሽግር እንተተፈጢሩ ወይ ካልእ ምፍልላይ እንተተፈጢሩ ኸ እቲ ጉዳይ ደቂ ኣንስትዮ ኣይህሰን ዶ? ኦኬ። ሕጂ ብፍርሒ ኮናን ክንነብር፣ ምክንያቱ ይኣክል ክንደይ ገይሩ ዘሎ ይኣክል ካብ ድመፅእ ሓደ ዓመት ገይሩ ዘሎ። ኣብ ውሽጢ ሓደ ዓመትን ፈረቓን ግን ዓብዪ ፕሮግረስ ገይሩ። ኣነ ሓንቲ ካብቶም ኣብነት እየ ማለት እዩ። ካብ ከተማይ ጓል ኣንስተይቲ እያ ወይ ክእለት የብላን ከምዚ ይኮነ ከይተባሃለት ወፂአ ኣለኹ ኣነ ማለት እዩ። ሕጂ ጀንደር፣ ሃይማኖት፣ ፆታ ገለ እዚ ኣይፈልን እዩ። ብሕልና እየ ኣነስ ክኣቱ ኣይደልን እየ ናብዚ ምንቅስቃስ እዚ እንድሕር ኢሉ ሓደ ሰብ ክኣትዎ ዘይክኢሉ ምርጫ እዩ፣ ብሓይሊ ኣይግድደካን እዩ። ግን ክፉት እዩ ንኩሉ ሰብ፣ ኣይሕብርን እዩ ገለ ይበሃል ኣሎ። ማዕፆ ግን ተዓፂ ይፈልጥን እዩ፣ ንኩልና ክፉት እዩ። ሕጂ ከዓ ብዝያዳ ካብቲ ናይ ዓሚ ከዓ ዝሓሸ ደቂ ኣንስትዮ ንሪኦ ኣለና። ሓደሽቲ ከተማታት ምርጫ ተገይሩ ደቂ ኣንስትዮ ክመፅኦ ጀሚረን። ክፈርስ እዩ ኢልና ኣይንሓስብን ኢና፣ ምክንያቱ ዓመትን ገለን ዝገበረ እዩ። ውድባት ክንደይ ፀኒሐን ሓረጉ ሓፍተይ? 30 ዓመት። ምፍራስ ኣይኮነን ዝብለክ ዘለኹ። ንኣብነት ንይኣክል ዝወዳደር ካልእ ምትእኽኻብ እንተቆይሙ ኸ? እወ፣ ሕጂ ግን ዝሓዝናዮ፣ ምክንያቱስ ከይከውን ኢልና ግን ዝሓዝክዎ ዕላማ ከም ጓል ኣንስተይቲ ኣብ ኣሜሪካ ኣብ ዓዲ መሰል ክሳዕ ዝሃለኹ ነቲ ዝሓዝክዎ ዕላማ ክኸውን እዩ። ከይከውን ኢለ ክፈርሕ ደይኮንኩ፣ ሓደ ነገር ክገብሮ እየ፣ ክፍፅሞ ኢለ በርቲዐ ምስ ኣሕዋተይ ኮይነ ክሰርሓሉ ተላዒለ ኣለኹ ማለት እዩ። እዛ ዛረባ ዘለኹ ማለት ከም ኣብኣ ሕጂ ወይዘሮ ኤሌን ንኣብነት ሓደ ሃገር ለውጢ ከተምፅእ ብሓደ መገዲ ጥራይ ኮንካን ለውጢ ተምፅእ፣ ካልእ መገዳት ኩሉ ሓደ መገዲ እሞ ኣብ ታሪክና ርኢናዮ እንዲና ቅድሚ ሕጂ ሓደ መገዲ ናይ ህዝባዊ ግንባር ወይ ናይ ህግደፍ ናበይ ገፁ እቲናስ ርኢናዮ ኢና። ስለዚ ሓደ መገዲ ጥራይ እዩ ንሓደ ሃገር ለውጢ ደምፅኣሉ ዝብል መሰረቱ ካብ ተመክሮና ከም ዝረኣናዮ ዕናዊ እዩ። ብዙሕ መገድታት ክህሉ እየ ዝፅበ ኣነ። ንኣብነት ክህሉ ከ ኣለዎ ባህሊት እየ። ይኣክል ልብልቦ ዘለዉ ካልኦት እውን ክህልዉ እዮም፣ ክህልዉ ኣለዎም። እንተደይ ሃልዮም ዝገደደ ሕማቕ ተመክሮ እዩ ክኸውን። ስለዚ ከምዚ ዓይነት ምምቓል ኣብ ዘሎ ኦቨርኦል ንደቂ ኣንስትዮ ዝውክል ሓደ ማሕበር ሃልዩ ሓያል ማሕበር ኮይኑ ኣብ ብዙሕ ፅልዋ ዝገብርን ፀቕጢ ዝገብርን እንተቆመሲ ግዜኡ ዶ ኣይኮነን እያ ትብል ታሕቶሞኒ። ኣብኣ ካልእ ተወሳኺ መብርሂ ተደይብልኪ ክንሰግራ። ኣሎ እቲ ትብልኒ ዘለኺ ግን ንሕና ከም ኣፕሽን ጥራይ ደይኮነ ንሕና ዝሓዝናዮ ዕላማ ሒዝና ኣለና። ከምዚ ትብሎ ፀናሕክን ግን ኣለዋ ቆይመን ዝፀንሓ ንክንደይ ዓመት ዝፀንሓ ከ ኣለዋ። ዋላ እቲ ናይ ደቂ ኣንስትዮ ማሕበር እኮ ዝተገብረ እኮ ኣሎ። ዝፀንሐ ሓድሽ ኣይኮነን እቲ ምስረታ ዘለኽን ዝፀንሐ ኣሎ። ንሰን ከማንሲ ዝተፈረየ ነገር ወይ ናይ ደቂ ኣንስትዮ ሓንቲ ነገር ኣነ ሰሚዐ ኣይፈልጥን እየ። ደቂ ኣንስትዮ ተኣኪበንሲ ናይ ደቂ ኣንስትዮ ሽግር ክፈትሓ ኣብ ክሳዕ እዚ ግዜ እዚ ኣነ ሰሚዐዮ ኣይፈልጥን እየ። ናይ ውመንስ እንታይ እያ ትበሃል ሓቢረ ነይረ ኣብ መንጎ ጠፊኣ ማለት እዩ። ሕጂስ ኣይረኣናን። ሕጂ ግን ነዛ ተጀሚራ ዘላ ነዚ ሓድሽ ውልዶ ታተ ዝብል ዘሎ ክነሕይሎ ግን መሰልና ይተሓለወልና። እዚኣ ንዓ ክትጠቕመኪ፣ እዚኣ ትኽክል ኣይኮንትን ካብ ንበሃል፣ እዚኣን እዚኣን እያ ተካይደኒ እንድሕር ተባሂልና፣ ለራስ ስራሕና ክንፍትን፣ ምስ ኣሕዋትና ኮይና ክንገብሮ ኢና። እቲ ዝበሃል ከዓ ኣብ ውሽጥና ኮይና ክንገብሮ ኢና። እተን ቅድሚ ሕጂ ግን ናይ ደቂ ኣንስትዮ ሲ ተገይሩ እዩ፣ ኣይረኣናን። ግን እቲ መፍትሒ ክንድገፍ ኣይረኣናን። ሕጂ ግን ንሕና ከዓ ኣብዚ ኮይነስ ኣነስ ክጣበቀ ንመሰለይ ኣንፃር ኣሕዋተይ ኣይኮንኩን፣ ምስ ኣሕዋተይ ኮይነ ክገብር እየ። ዝበዝሑ መንእሰያት እዮም ኣብዚ ግዜ እዚ ተወፂዑ ዘሎ ተደርብዩ ዘሎ መንእሰያት እዩ። እኳ ደኣ ኣብዚ መፂና ዘለና ደቂ ኣንስትዮ ነዞም በብዓይነቶም መፂኦም ዘለዉ ኣደታት ዘይብሎም ብሩህ መፃኢ ድዩ ገለ መፂኦም ዘለዉ ኣብዚ ውሽጢ እዚ ኮይና ንኩሉ ክንሕብሕብ ክንእክብ ከም ኣዴታት ኮይና ይኣክል ኢና ወፂና ዘለና። ፖለቲካዊ ምንቅስቃስ እዩ፣ ህዝባዊ ማዕበል እዩ። ኣብዚ ኮይና ኩሉ ነገር ክግበር ይከኣል እዩ። ዕድል ንእሽተይ ይወሃበና። ነዚኣ ክንሰርሓላ ከዓ መሰልና እዩ። ከም ዝበሃል ዘሎ ኣብ ዓዲ መሰል ስለ ዘለና እዚኣ እንተደይኮነሲ ከምዚኣ እንተደይኮነ ዝበሃል የለን። ዝጀመርናዮ ንፈትን፣ ኩሉ ነገር ተፈቲኑ እዩ። ፈቲና እንተኸሰርና ሓይሽ። ሕጂ ግን ዝጀመርናዮ ከምዚኣ ከይትመፅእ እሞ ውፃእ ኢልካ ንስከሌትን ናይ ይኣክል ምውፃእ ግን ንሕና ኣይንድግፎን ኢና። ዝጀመርናዮ ክንውድእ ኢና። በዚኣ I hope የቐኒለይ ወይዘሮ ኢለን። ወፅዓ ደቂ ኣንስትዮ ብደቂ ተባዕትዮ እዩ ዘጋጥመን፣ ብኣሕዋተን፣ ብሰብኡተን፣ ብመራሕተን እዩ። ብዛዕባ እዚ እንታይ መብርሂ ኣለኪ? ስለዚ ካብ ካልእ ኣይኮነን፣ ካብ ባዕዲ ኣይኮነን ዝመፅእ። ስለዚ እንድሕር ከምኡ ብሓባር ኮንካ ክፍታሕ ዝኽእል ኮይኑስ ናይ ደቂ ኣንስትዮ ናይ በይኑ ማሕበር እውን ኣየድልን እዩ። ስለዚ ብዛዕባ እዚ ትብልዮ መልሲ ኣሎ ድዩ ወይዘሮ ኣስገደት? እወ ኣለኒ። እቲ ኦኬ፣ እቲ ንውፃእ ገለ ዝበሃል ነገር ደጋጊመ ደጋጊመ ብሎ ኣለኹ። Somehow it's not registering መስለኒ። ካብ ይኣክል ንውፃእ ዝበለ የለ። ዓላማ ናይ ይኣክል ድጉፍ እዩ፣ ኩልና ንፈልጦ ኢና ማለት እዩ። እቲ ንሕና ንመሰልናስ ምስ ደቂ ተባዕትዮ ኮይና ኢና ነረጋግፆ። In a way ኣሎ እዩ፣ ሓቂ እዩ። እቲ ኩሉ ማለት ኣብ ዝኾነ ሕብረተሰብ ሕቶና ሕቶ መሰል ደቂ ኣንስትዮስ ናይ ሰብኣዊ መሰል ሕቶ እንድዩ። ከም ናይ ሰብኣዊ መሰል ሕቶ መጠን እቲ ንፍትሒ ዝቃለስ ሓይልታት እዩ ዘዕውቶ ማለት እዩ። ወላ ኣብ ታሪክ ናይ ካልኦት ሃገራት ተረአናሲ እዚአን ሳፍሪጅስት ዝበሃላ እዘን መሰል ናይ ምድማፅ ከረጋግፃ ከለዋ ኣብ ኣሜሪካ ሲ ደቂ ኣንስትዮ ዝተቃወመአን ነይረን፣ ደቂ ተባዕትዮ ከዓ ዝደገፍወን ነይሮም እዮም ማለት እዩ። ስለዚ ንሕና ንመሰልና ክንቃለስ ከለናስ ደቂ ተባዕትዮ ምሳና ዝቃለሱ የብልናን ኣይንብልን ኢና። ክርዳኣና ዘለዎ ግን ኣስተዋፅኦም ይገብርሉ፣ ንመሰልና ምኽባር ካብ ገዝኦም ይጅምርዎ። እንተዘይኮይኑ ከምቲ ዝበልክዮ ንሕና ካብ ጓና ኣይኮነን ዝመፀና እቲ ወፅዓ፣ ካብ ሓውና እዩ። ካብ ሓውና እዋ ካበይ ደኣ ክመፂና? ሕጂ ሲ ንመሰል ጓል ኣንስተይቲ ማሕበር ደቂ ኣንስትዮ ተገይሩ ኣብ ይኣክል ስቶም ደቂ ተባዕትዮ ከዕውትዎ እዮም ኢልካ ምሕሳብ ቁሩብ የገርመኒ ኣላ ኣነ ማለት እዩ። ኤኒወይ እንታይ እዩ ኣነ ግን ክብል ደልየ ዘለኹ ሕጂ ኣይ ቲንክ እዚ ሕቶ ተደጋጊሙ ተደጋጊሙ ኣብኡ እንዲና ዘለና። ደቂ ተባዕትዮ እቶም ንፍትሒ ዝኣምኑ ንመሰልና ምሳና ደጊፎምና ከም ዝቃለሱ ኣብ ሕቶ ዝኣቱ ኣይኮነን። ኣብ ዝኾነ ይኹን ሕብረተሰብ ከዓ መሰል ደቂ ሰባት ዝረጋገፅ፣ ፍትሒ ንባዕሉ ዝዕወት፣ ምልኪ ዝፈርስ በቶም ንፍትሒ ዝቃለሱ ሓይልታት እዩ ማለት እዩ። እዚ ማለት ከዓ ደቂ ተባዕትዮ ክንከውን ደቂ ኣንስትዮ ክንከውን ንኽእል ማለት እዩ። ንሕና ግን ከም ማሕበር ኣብ ትሕቲ ሓደ ዝኾነ ፖለቲካዊ እንታሽሙ ይኣክል ንበይኑ ይኮንኩን ኣነ ዝብል ዘለኹ። ኣብ ትሕቲ ይኣክል ይኸውን፣ ኣብ ትሕቲ EPDP ይኸውን፣ ኣብ ትሕቲ ገለ ይኸውን፣ ዝኾነ ይኹን ፖለቲካዊ ሓይሊ ኣብ ልዕሊኡ ኮይኑስ ካብኦም ክንፅበዮ እትፍታሕ እዚ ቁሩብ እንታሽሙ ኣለዎ ማለት እዩ። ጉድለት ኣለዎ ብናተይ ኣረኣእያ። ግን እንታይ እየ ክብለክ ደልየ ዘለኹ፣ እታ ሓንቲ ዝበለታ ፅቡቕቲ ነጥቢ ኣላ ኢለን፣ እቲ መሰልና ሲ ክኽበር ኣለዎ ኢላ። ያ ነኽብሮ ኢና እቲ መሰል። ተመላላኢ ኢኻ፣ ተጓናፂ ይኮነን፣ ተጋራጫዊ ይኮነን። ንሕና እታ ነጥቢ ክነሕልፋ ንደሊ ዘለና ኣብቲ ይኣክል ክንህሉ ደቂ ኣንስትዮ ንድግፍ፣ ኣብቲ ባይቶ ክንህሉ ደቂ እስኺ ምህላውኪ ፅቡቕ እዩ። ከም ዓወት ኢና ንወስዶ ንሕና። እዚ ኩሉ እዚ ኣሎ እዩ፣ ኣብ ቦትኡ እዩ ዘሎ። ንሕና ንብል ዘለና ከም ደቂ ኣንስትዮ ኣጀንዳ ናህና ሰሪዕና ባዕልና ንምሕያል ናይ ደቂ ኣንስትዮ ዓቕሚ ክንሰርሕ፣ ንተፅዕኖ ክንገብር ኣብቲ ካልእ ኩሉ ዝኸይድ ዘሎ ምእንቲ ህዝብና ዝኸይድ ዘሎ ቃልስታት ድምፅና ከነስምዕ ነፃ ዝኾነ ማሕበር ደቂ ኣንስትዮ የድልየና ንብል ኣለና። ሕጂ ኖ ኣብ ትሕቲ ይኣክልና ንኸውን ንሕና ምስኦም ኢና ከዓ ዋላ እቲ መሰልና ምስኦም ኮይንና ኢና እንድሕር ኢልክን ፋይን፣ ጉድ ላክ። ኣነ ትምኒተይ ይገልፀልክ ክትዕወት እዩ። ኣብኡ ትኾና ስኽን ንሕና ነፃ ማሕበር ክንገብር ኢና፣ whether you like it or not, whether we like it or not ከዓ ኣብ ትሕቲ ይኣክል ክትኮና ኢኽን። ተን ከምኡ ትደልያስ መሰልክን እዩ ማለት እዩ። ስለዚ እዚ ዝጋጮ ነገር ኣይኮነን። ዝጋጮ ነገር ስለ ዘይኮነ ክልቲኡ ክቀውም ሓሳይ ኣይኮነን፣ ሓሳይ ኣይኮነን። ይኺድ ድሕሪኡ ንሕና ከም ነፃ ደቂ ኣንስትዮ ኮይና ኣብ ንገብሮ ፕሮጀክት ንስኻትክን ከም ናይ ይኣክል ደቂ ኣንስትዮ ክትሳተፋሉ ትኽእላ መንገዲ እንተሎ ትሳተፋ። ሓንቲ ኣይጎዳእናን እኳ እዩ እዚ። ሕጂ ከምዚ ዘይራኸብ ዝተረሓሓቐ ጌርና ኣይንውሰዶ። ሓንቲ ነገር ግን ክነግረኪ፣ ንተባዕታዊ ትምክሕቲ ዝቃለስ ማሕበር ደቂ ኣንስትዮ ብደቂ ተባዕትዮ ተመሓዲሩ ኣይፈልጥን። ኣብዚኣ ውዳእ ኣለኹ። ኣስገደት ሓፍቲ ኣብ በቃ ወዲእና ኣለና። ሓንሳብ ናይ ሎሚ ቃለ መጠየቕና ናይ ቃለ መጠየቕ ኣይበሃልን እዩ። ፅንሒ እዚኣ ፕሊስ ንእሽተይ ዕድል ሃብኒ። ናይ ሎሚ ዘተና ኦኬ በላ ድሓን ናይ መወዳእታ ንእሽተይ ጥራይ። ቅድሚ እዚ ዘተ ምውዳእና ናይ መወዳእታ ዕድል ክበክን እየ። ሓፂር። እዛ ናይ መጨረሻ ዝበልክያ ኣስገደት ደጋጊመ ኣይሰማዓላን እየ። መሰለይ ኣነ ክጣበቕ፣ እዚ ዝቃለሱ ዘለኹ ቃልሲ ግን ምስ ኣሕዋተይ ኮይነ ክሰርሖ ደጋጊመ ከፅርያ ዘረባ እዚኣ። ምስ ኣሕዋተይ ኮይነ ክሰርሕ እየ። ቃልሲ ግን መሰለይ ግን ኣነ ድጣበቕ፣ ምስ ኣሕዋተይ ኮይነ ግን ተጀሚሩ ዘሎ ቃልሲ ኣብ መዓለብኡ ክነብፅሖ እየ ዝብለኪ ዘለኹ። መሰላት ናተይ ክጣበቀለይ እዮም ኢለ ኣይፈልጥን እየ። ኣብዚኣ ተተኣራርና ፅቡቅ። ግን ከም ዝበልኩ ኣብቲ ዕላማ ግን ዓብዪ ኢቨንታት ገለ ነገር ዘራኽብ ክመፅእ ከሎ ግን ኩሉ ግዜ ንሕና ክንፅዋዓኪ ንሕና ክንፀዋዕ ብሓንሳብ ኮይና ክንሰርሕ ኤርትራውያን ኢና። ንፈላለይ ኮናን ዘለና ብሓሳብ ኣይተሰማማዕናን። ሕጂ ኣይ ቲንክ ኖርማል እዩ ናይ ህይወት ናይ ደቂ ሰባት ከምኡ እዩ። ሓደ በዚ ኸይድ ሓደ በዚ ኸይድ ሆፕፉሊ ኣብታ ሓርነት ኣብ ቀረባ ግዜ ሰብኣይ ተኣሊሲ ንደልዮ እቲ ዓብዪ ክሳብ ክንበፅሖ we're happy ክንበፅሖ ኢና። ክብፃሕ እዩ ዘይወግሕ ለይቲ የለን። እዚኣ ግን እንዳተኸባበርና እንዳተባሃልና ኣነ ናትኪ ከኽብረልኪ፣ ንስኺ ናተይ ክተኽብርለይ ክንከይድ እዚኣ ድላበወኪ። Thank you ነዚ ዕድል ዝሃብክና ሓረጉ ሓፍተይ። እወ። ሕራይ፣ ወይዘሮ ኣስገደት ናይ መወዳእታ ሓደ ደቂቕ። እወ፣ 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 ኣነ ኢለየ እንደ እዛ ቀቅድሚኣ ዝበልክዎስ ዳርጋ መደምደምታ እዩ ነይሩ። ግን ሓንቲ ክውስኸላ ዝደሊ ሰማዕቲ ናይ መደብኩም ክበርሃሎም ዝደሊ ዘለኹ ደቂ ተባዕትዮን ደቂ ኣንስትዮን፣ እዚ ናይ ህዝቢ፣ ከም ህዝቢ ዝወርደና ወፅዓ ብምልኪ፣ ፍትሒ ብዘይምላው ኣብ ሃገርና ከም ህዝቢ ንርገጾ ኣሎ። ከም ደቂ ኣንስትዮ ከዓ በቲ ጭቁን፣ በቲ ዝተረግፀስ መሊስና ኢና ንርገፅ ንሕና ዘለና። ከም ደቂ ኣንስትዮ ከዓ ንውፅዖ ኣሎ። ኣይነዳናግሮ እዚ። ንሕና ኣብቲ ናይ ህዝቢ ቃልስና ከም ኣባላት፣ ከም ደቂ ሃገር ኣለናዮ ኢና። ይኣክል ድዩ፣ ውድባት ድዩ፣ ሲቪክ ሶሳይቲ ድዩ፣ ኣብ ኩሉ ኣለና ኢና። እቲ ከም ደቂ ኣንስትዮ ዝወርደና ከዓኒ ነፃ ማሕበር፣ ካብ ተፅዕኖ ናይ ዝኾነ ይኹን ፖለቲካዊ ሓይሊ ነፃ ዝኾነ ብኡ ኢና ኢምፓወርመንት ወይ ምሕያል ናይ ደቂ ኣንስትዮ ክንቃለሰሉ ንደሊ። እዚ ንሕና ንምስርቶ ንብል ዘለና፣ ነባሪ ዝኸውን ንወለዶታት ክቕፅል ዘለዎ እዩ። ካባና ናብ ደቅና፣ ናብ ደቂ ደቅና ክኸይድ ዘሎ ነፃ ኮይኑ ብመሰል ጓል ኣንስተይቲ፣ ንመሰል ጓል ኣንስተይቲ ዝጣበቕ እዩ እምበር ናይ ዘላታ መሊኡ እዩ ዘሎ። ናይ ህግድፍ ኣለና እዩ ሃማደ። ናይ ህግድፍ ስለ ዝኾነ ግን ወዳሲ ኮይኑ ተሪፉ ኣሎ ማለት እዩ። ስለዚ ናይ ይኣክል እውን ኣይንደልን። ኣነ ይኣክል ሲ ጉድለት ስለ ዘለዎ ኣይኮንኩን ዝብል ዘለኹ። ፐርፌክት ዋላ ተዝነብር እየ ዝብል ዘለኹ። ዳሕራይ ዓንተቦ ማዕፆና ክፉት እዩ፣ ንኩሉ እዩ ዝቕበል ገለ ትብል ነይራ። ማዕፆና ዕፁው እዩ ኢሉ ዝፈልጥ ፖለቲካዊ ሓይሊ የለን፣ የለን፣ የለን እዩ። ዝኾነት ውድብ፣ ዝኾነ ምንቅስቃስ ማዕፆና ክፉት እዩ እንዳለ እዩ ዝኸይድ። ብግብሪ ይረጋገፅ ዶ? እቲ ውክልና ናይ ህዝብና፣ መልክዕ ህዝብና ኣለዎ ዶ የብሉን? ኣብ ተግባር እዩ ዝረአ። ስለዚ ሲ ማዕፆና ሰዓት እዩ ድሕሪ ሕጂ ንቕበልና ዝብል ከም ዘየሎ ከዓ ከረጋግፅ ከብርህ ደሊ። ህዝባዊ ማዕበል እዩ። የቐንየልና። እወ፣ ሕራይ፣ ሕራይ በላ። ወዲእና። ክቡራት ኣጋይሸይ ወይዘሮ ኢለን ተስፋ ገርግሽ ካብ ዳላስ ነቲ ናይ ደቂ ኣንስትዮ ምጥርናፍ ምስ ናይ ይኣክል ኮንካ ነዚ ዘሎ እዋናዊ ሕቶ ምፍታሕ ንወፃ ደቂ ኣንስትዮ ኮንካ ከዓ ንወፃ ደቂ ኣንስትዮ ከዓ ኣብኡ ኮንካ ምቅላስ ይሓይሽ ዝብል ርእይቶ ኢኺ ሂብክና። ወይዘሮ ኣስገደት ከዓ ኣብቲ ይኣክል ኣለና። ፍሉይ ናይ ደቂ ኣንስትዮ ማሕበር ኣየድልን እዩ፣ ከምቲ ናይ ደቂ ተባዕትዮ ደየለ። ስለዚ ናይ ደቂ ኣንስትዮ ማሕበር ብደረጃ ሃገር ንወፅዓና ዝያዳ ድቃለስ፣ ንኩሉ ነቲ ካልእ ምንቅስቃሳት ንሳተፎ ከዓ ዝሕይል ማሕበር ንሕና ንውንኖ ንቆፃፀሮ ባዕልና ክህሉ ኣለዎ በሃሊት ኢኺ። ሰማዕትና ነቲ ሓሳባት ሰሚዖም ኣለዉ ወይ ተኸታተልቲ ናይ ኤረና። ንሎሚ ግን ኣብዚኣ ክንውድእ ኢና። ብጣዕሚ እየ ደመስግነክን፣ ብፍላይ ንወይዘሮ ኢለን ተስፋ ገርግሽ ኣፀቢቐ ከመስግነክ ደሊ። ቅድሜኺ ነዚ ናትኪ ርእይቶ ድወከላ ሰባት ካብ ዲሲ ዳርጋ ክልተ ሰሙን ኮይኑ ኣሎ። ኣኼባ ጌርና ምስ ወዳእና መልሲ ክንበኪና ኢለን ክሳብ ሕጂ ሃባንን እሞ ኣብ ዝሓተትኩኺ ፍቓደኛ ኮይንኪ መፂኺ ስለ ዝቐረብኪ ኣፀቢቐ ከመስግነክ ደሊ። ወይዘሮ ኣስገደት ንዝረኣኽዮ ድልውነት እውን ክብረት ይሃበለይ። ክቡራት ተኸታተልቲ ኤረና፣ ምስ ወይዘሮ ኣስገደት ምሕረተኣብ ካብ ካሊፎርኒያ፣ ምስ ወይዘሮ ኢለን ተስፋ ገርግሽ ድማ ካብ ዳላስ ዝገበርኮ ዘተ ኣብዚ ተወዲኡ ኣሎ። ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ክብረት ይሃበለይ። የቐንየልና። Thank you። የቐንየልና። Thank you። የቐንየለይ፣ የቐንየለይ። ሓረጉ። Thank you። ክብረት ሃብክን።